وستزحل المدري نحنا ونحنا وستزعفرت سحري نحنا ونحنا وستزحل المدري تطامرنا بفقري عدين الله بخبري عدين الله بخبري عدين الله بخبري ولدو تتكتكت نتبالت إريترا تملو بصبح الليلة أمنا نحنا بحليرا اسملو تقام السلامة بحرا اسكبرا رب الناس اسكبرا نحرا اسملو تقام السلامة بحرا اسكبرا رب الناس اسكبرا نحرا إريترا إريترا المحامل ولوكتات إريترا إريترا أرمات العتنا خدك إريترا إريترا جنب حبل ولوكتات إريترا إريترا مدرات هبع سورات حقري حبل ولوكتات ولوكتات كتكتر نتبالت إريترا تملو بصبح الليلة أمنا نحنا بحليرا اسملو تقام السلامة بحرا اسكبرا الناس اسكبرا نحنا اسملو تقام السلامة بحرا اسكبرا الناس اسكبرا نحنا إريترا إريترا المحامل ولوكتات إريترا إريترا أرمات العتنا خدك إريترا إريترا جنب حبل ولوكتات إريترا إريترا مدرات هبع سورات حقري حبل ولوكتات حقري سلام تخطاتلتنا إذا channel كمي تخونو تبوك تكونو ناي وتر تمنيتان بحقنانيو لومون كم وتروا قداسن وانا وانت حستوتات حزنا لكم متينا لنا كساب موداتانا إذا مدام سانا كتصنحو بخبر نقدم لايك مقبار شير مقبار أبالاتنا إذا channel مخان نزي channel مدقاف دما ناي وترو تاوعيدنايو مچم نزوم أربعة كابحات حد بلالوس كواخب تسي كمي كيروم يوم بحد كسورحو كيرومم قريمني زلو أنا كابتم ناشتو ولدو عبيت سنة وبنياتات زوم أربعة يوم they're at the top of their game أبكم زعنا درجة خلو بحد كسورحو مخالهم تقريمة يزلو كمي تورجنايز زخون تكونتات anyway يغني لنا تزبلز كمان نتحقر زدرفن تزبز درفن بمخانو نبحك دا سبليو بالاستزراحات دما بزحات ستارس بحادة تأكيبهم صبغاي كوني نديد بحال well in this case بتعمي بلحن صبغون زخونة سريحهم اللو بزخونة دا سبل معلتنا تنتي حليفو يغتلونا اللو قلطيفو كرسا يبلون كم زعينة ايفنت نغبر زي تعدنا قلباتن سرحان سلدفوتسو نستوى السنة معلتات enjoy كنقبرو كنكلال لنا that is the purpose بحادة معلتي سخولة تداليوم 4 ساعات رايري خايبوز حلفتو خينو that's not good so we need to a little bit نتي كبيت سرح زفوسو سرح كان استماقرو اللوم كنكلال لنا بزخونه نقول لك زي نشتي نعتاتهم زقبا جزيه كوايب يلهون جن نشتي تقصابين لعن حلف سلازلنا أنا حجي نابتي عبيت زي نتات كن حلفنا بزو حق داس نقرات كن فترينا اسكبز نجمر. Just spent 2 hours inside the Situation Room with his top generals and national security team, where he was supposed to have made a final determination on the Iran war. Before going inside of the room, POTUS said this: Iran will never have a nuclear weapon, and the nuclear dust will be unearthed by us. 47 adding the United States is the only country, along with China, with the mechanical capability of doing so. The terms of the first phase of the deal are that the strait must be immediately open. No tolls, nothing. Iran will have to immediately remove and detonate all mines left in the Gulf. And in exchange, the president says our naval blockade will slowly be lifted. انتايو مزولو زلو ناي مودة ديوم ميلوم نيروم تاناي مودة سلدي سرحت نتاناي مودة توسيقهم لالو the final of the final تغسل زلادما the final of the final of the final of the final of the final نبلوك خوديوم مغنياتو أفراريكا ناي مودة تايل كانت تدي سليتاتكا نتاناي مودة تصحر نتاناي مودة نبلكا تقن مالتيو زيادة ما دونالد ترامن دقفتون وريداتهم زلاو كنتاتيا مغنياتو إيران
they don't care እንታይ ትብሉ ኣለኹም ክንደይ ናይ መወዳታት ትብሉ ኣለኹም ናይ መጀመርታ ዲኹም ትብሉ ዘለኹም ናበይ ገዝኩም እዮም ትኸዱ ኣለኹም we not there ንሕና የለናን ናትና ኮንዲሽንስ ከምዚዩ እዝን ግበሩ ኢልናኩም ኣይገበርኩምን ሻሕ በሉ ንሕና ንዓኻትኩም ሰሚዕና ፈሪና ንቕይሮ መንገዲ የብልና ንብሉ ኣለዉ ኣታዞም ኢራን ዝብልዎም ኣታስ ኣታቶም ማሰት ትብሉ ገለባ ገለበልሎም ብርግፅ ማሰይ ክበሃለሎም ዝግባእ እዩ ኣሜሪካ ብከምዚ ደረጃ ተደፊራ ኣይትፈልጥን እያ ብከምዚ ደረጃ ተደፊራ ኣይትፈልጥን እያ ታሪክ ኢና ንሰምዕ ዘለና ንኣሜሪካ ንኢራን እስከ ንእሽተይ ሃገር እያ ድሓን ብስዕቤት ናይ ኣሜሪካ ብምርኣይ ማለት እዩ በህዝባ ይኹን ብዓዳ ኣሜሪካ ልዕሊ 350 ሚልዮን ህዝቢ ኣለዋ ቁጠባ ዓብዩ ጂኦግራፊካሊ መሬታ ሰፊሕ እዩ እቶም ምሳ ብጂኦግራፊ ብህዝቢ ክወዳደሩ ዝኽእሉ ቻይና ራሻ እውን እንተይልካ ንኣሜሪካ ምስ ኣብ ከምዚ ደረጃ ወሪዶም ክደፍርዋ ብፍጹም እኮ እዮም ዘይገብርዎ ብፍጹም ክገብርዎ ሓሲቦም ኣይፈልጡን እዮም ስለዚ ንኢራን ዝርኢ ዘሎ ነቲ ኩነታት ናይ ዓለም ዘለዎ ኩሉ ግዜ ክግረም ናይ ግድን ኢኻ ክትገረም there's no way ከይተገረምካ ክትሓልፍ ሕጂ እዛ ዝብለኩም ዘለኹ እንተገሪማትኩም ለንቀነ ዘይነገሩና ሓዳሽ ነገር ከስማዓኩም እየ መጀመርያ ያስምዕዋ This new escalation is threatening to derail already fragile diplomacy between Washington and Tehran. New Bloomberg reports now suggest that Iranian missiles successfully struck a U.S. military base in the Middle East. And according to initial assessments, American personnel were hit, while some of America's most valuable military assets were severely damaged. The strike, which reportedly occurred on May 27th, is being described as one of the most significant direct Iranian attacks. እንታይ ትሰምዑ ኣለኹም boy this is going to be interesting ንናይ ታሪክ መፅሓፍቲ ዝግደፍ እንዲና ንዛረቦ ዘለና ለንቀነ ኣሜሪካ መጥቃዕቲ ኣብ ልዕሊ ኢራን ኣካይዳ ነይራ ኣብቲ ባድር ኣባስ ዝበሃል ከባቢ ኣጥቂዓ ከም ዝነበረ ዝዝከር እዩ ከም ግብረ መልስናቱ ኢራን ድማ ኣብ ኩዌት ኣብ ናይ ኣሜሪካ ወታደራዊ ቤዝ መጥቃዕቲ ኣካይዳ ነይራ if you remember that now መጥቃዕቲ ኣካይዳ ኣሜሪካ ድማ ኢንተርሰፕት ገይራቱ ኢሎምና okay ሕጂ እቲ ዜና ክሓልፍ ከሎ like nothing special ኢራን ከተጥቅዕ ፈቲና ኣሜሪካ ድማ ካውንተር ገይራ ጠጠው ኣቢላቶ መሊሳቶ ኢሎምና በዚ መንገዲ ጅክረ ከሎ ሰምታይ ዝብል okay the problem is solved so there was no big deal ኣበይ ነይሩ እስከ ንእሽተይ ክሪአኩም እታ ቦታ ባይ ከም ዝነበረ Political and global affairs commentator Sabrina Singh. And as we look at the situation in the Strait, we can see here where the U.S. said it carried out a strike, and then there were also the ballistic missile shot at Kuwait. This እዚ ነይሩ መጥቃዕቲ ካብ ኢራን ተበጊሱ ናብ ኩዌት ተገይሩ ከም ዝነበረ እዮም ዝነግሩ ነይሩ እዩ ተነጊሩ ነይሩ እዚኣ እንታይ ክብለኩም ይስምዕዎ doesn't sound like a ceasefire. Even CENTCOM now saying Iran committing a ceasefire violation. What pressure do you think this puts on whatever ሕጂ ኣብዚ ብናይ ኩዌትን ብናይ ኣሜሪካን መንገዲ ድማ ከም ብሎክ ከም ዝገበርዎን ከም ዝተኸላኸልዎን ነጊሮምና ነይሮም ኣብ ዝተኻይዱ ዝነበረ መጥቃዕቲ ማለት እዩ ናው the reality ተሓቂ ቀሲል ይድመፅእ ኢልናኩም ኢና ቅድሚ ሕጂ ኩሉ ግዜ ተሓቂ ድንጉይል ይድመፅእ ኣሜሪካ ነቲ ሓቂ ክተዕቆያ ትፍትን again ሓቂ ግን ውዒሉ ሓዲሩ ይወፅእ እዩ እቲ ሚድያ ናይ ኣሜሪካ ሓድሽ ዜና ከውፅእ ናይ ግድን ክፍሕር ስለ ዘለዎ ሓድሽ ነገርን ፍሉይ ነገርን ተውፅኦም ጥራዮም ከዓ እንጌራ ድመፅእ ስለዚ ኣሜሪካን ኢንጁርድ ኣሜሪካውያን ኣብቲ ዝተገብረ መጥቃዕቲ ወታደራት ከም ዝቆሰሉ ይነግርሉ ብናይ ኢራን ቋንቋ 5 ተቆቲሎም ብዙሓት ድማ ቆሲሎም ይብሉ ኣሜሪካ ግን ቆሲልና ጥራዮም ዝብሉ ዘሎ ኢራንያን ባሊስቲክ ሚሳይል ኣብቲ ቦታ ዝሃረመ on Kuwait Air Base within the past 24 hours caused major injuries to several Americans and seriously damaged 2 MQ-9 Reaper strike drones. ክልተ ኣዝየን ክቡራት ድሮናት MQ-9 ዝበሃላ ድማ ኣብቲ ቦታ ዝነበራ ከም ዘዕነወን even a US President Donald Trump considers a deal to extend ስለዚ እዚ ጉዳይ እዚ ተን ድሮናት ኣብዚ እውን ቪድዮ ኣምፂኦምና ነይሮም እዚአን ዝመስላትን ድሮናት ታሪመን ዘለዋ ድብልዎ እንደለዉ ስለዚ it's just incredible እዚ ኢራን ከምዚ ክትገብር ትኽእል እያ ኢልካ እዚ ሕጂ ምቁራፅ ናይ ተኽሲ ተገይሩ ናብ ዝርርብ ከኣትዮም ዶ ገለመሎ ዶኾ ገለናት ኣብ ዝበሃለሉ ዘሎ ንእሽተይ ኢራን መጥቃዕቲ ከም ዝገበረት ኣብ ምቁራፅ ተኽሲ ነዚ ገይራ ትላኸላ ዶናልድ ትራምፕ እንታይ ስከኢሉ ምቁራፅ ናይ ተኽሲ ስቲል ኣይፈረሰን ኢሉ ወታደራት ናይ ኣሜሪካ ቆሲሎም ከሎ ኣፅዋርናቶም ተሃሪሙ ከሎ በይዝናቶም ድማ ከም ሕሱም ተጨፍጢፉ ከሎ ነቲ ምቁራፅ ናይ ተኽሲ ገዲፉ ናብ ኩናት ክምለስ ኣይከኣለን ናው if you know anything ብዛዕባ ናይ ኣሜሪካ ወታደራዊ ፖሊሲ ዝብልዎ ተፈሊጥካ
ወታደር ናቶም ንሽተይ ተተሓንፂፁ ውግኦም ዝውጁ ይዝባል ንሽተይ ወታደር ናቶም ታሪንካ ኣብ ዝኾነ ይኹን ቦታ አንጻርካ ዓብ ኩናት እያ ትውጅ ኣሜሪካ ከምዚ ኢላ ንዓለም ዘፍረህት እያ ወታደር ናይ ኣሜሪካ ሓደ እንተተንኪፍካ ውግ ክነልዕል ኢና ስለምንታይ ከምኡ ይብሉ ነይሮም ኣብ ልዕሊ ዝኾነ ይኹን ኣሜሪካዊ ዝኾነ ፈተነ ከይትገብር ዝግበር ዝነበረ መናውራ እዩ ሎሚ ወታደራት ናቶም ተቐቲሎም ቆሲሎም ከለው ዝገብርዎ ነገር የብሎምን ካብዎ ጥራዮም ዝፍትኑ እንተተፈሊጡ ጉንቲ ክትወስድ ኣሜሪካ ክትግደስ ስለ ትኽእል ስለዚ ከም ትሪእዎ ዘለኹም ኢራን ሕጂ እውን እንትኾነ ኣብ ዝሓለፈ እውን ኣውፅአልኩም ነይረ በዚ ትብልዎ ዘለኹም ዝውዳእ ነገር የለን እቲ ጉዳይ ኣብ ባይታ እዩ ዝውሰን ኣብ ባይታ ናብ ኩናት ክትምለስ ክሳብ ዘይከኣልካ ንሕና ንኩናት ድልዋት ኢና ዘለና ስለምንታይ ኣብ ኩናት ኢና ዘለና ዝተቐየረ ነገር የለን ብረት ጥራይ ዘይትኮሰልና ዘሎ እምበር ከይንነግድ ቁጠባና ንዘበናት ተኣጊድ ኣሎ ኩናት ይተኣውጅና ነይሩ እገዳ ማለት ንኣብነት እዚ ዶናልድ ትራምፕ ገይርዎ ዘሎ ብሎኬድ ዝበሃል ዕፅዋ ነፍሱ ዝኻለ ኩናት እዩ ዝበሃል እሱ ካብ ኩናት ፈሊኻ ዝረአ ኣይኮነን እዮም ዝብልዎ ዓይናይ ማለት እየ ለሚሸውዩቲ ብሎኬድ ኣብ ልዕሊኦም ኮይኑ ዘሎ ዳሬስ ኣክት ፎር እዮም ዝብልዎ ካልእ ናይ ኩናት መስርሕ ኢኻ ትብሎ pushing to if you see this ኣሜሪካ በይ ዓፅያቶም ኣላ ብዚ ከሪኩም እጂ ናይ ኣሜሪካ ዝዓፅያቶ ብሎክ ጌራትሉ ዘለት ኢራን ጌራቱ ዘላ ጥራይ ዘይኮነሲ ናይ ኣሜሪካ ብሎኬድ they don't show it here but if they show it ከሪኩም እቲ ብሎኬድ ኣሜሪካ ጌራቱ ዘላ ንኢራን ዝኾነ ነገር ከይትገብር ዝገብራ ዘሎ እዚ ድማ ንብረት ከይትገዝእ ገለ ከይትገዝእ ገለ ከይተምፅእ ዓፅይዋ ስለ ዘሎ ኣሜሪካ ኢራን ኣብ ኩናት ከም ዘላ እያ ትፈልጥ ጥራይ ኣክቲቭ ብረት ስለዘይትኮስ ዘሎ ኩናት የለን ማለት ኣይኮነን ንሳቶም ኣብ ኩናት እዮም ዘሎ በዚ መንፅር ክትሪኦ ከለካ ኩሉ እቲ ሶም ዝገብርዎ ንዓና የዋፃና እዩ ንኣሜሪካ ድማ ዝለዓለ ሓደጋ ክወርዳ ይኽእል እዩ ዝበልዎ እዩ እዚያ ዘረባ እዚኣ ክምለሳ ስለ ዝኾንኩ ሕጂ ድማ ካብዚ ሕጂ ከሪአኩም ፀናሕኩ እዚ ኣብ ኩዌት ዝገበርዎ ዝበሃል ዘሎ መጥቃዕቲ ካልኣይ ድማ ሓደ ኣገዳሲ ዎል ስትሪት ጆርናል ዝበሃል ምስጢር ኣውፅኡ ኣሎ እንታይ እቲ ምስጢር እቲ Listen. A revelation has emerged about the Iran war. According to a report published in the Wall Street Journal, the United Arab Emirates played a much bigger role than previously known, carrying out dozens of coordinated airstrikes on Iranian targets alongside the United States and Israel. But the strikes reportedly continued even after a ceasefire was announced, highlighting the UAE's increasingly assertive approach towards regional security and its growing strategic alignment with Washington and Tel Aviv. Now, among the reported targets were Keshm and Musa Islands in the እንታይ ኢና ንሰምዕ ዘለና መሲልኩም ኣብቲ ኩናት ኣብ ዝካየደሉ ዝነበረ ግዜ ናይተን 4 መዓልቲ ብፍሉይቲ ኣሜሪካን እስራኤልን ብብዝሒ ኣብ ዝድብድባሉ ዝነበሩ ግዜ ኢማራት ሓቢኣ ኣብቲ ኩናት ሓደ መዓልቲ ጥራይ ኣይኮነትን ደብዲባ እንታይ ዳ ቀፃሊት ወወፅያ ትድብድብ ከም ዝነበረት ዎል ስትሪት ጆርናል ዝበሃል ናይ ኣሜሪካ ኣረጋጊፅዎ ኣሎ ንቐፅል emerges for Donald Trump as reports allege a deeper Arab role in the wider Iran conflict. American media claims reveal the extent of Abu Dhabi's alleged involvement during the Iran war period. The United Arab Emirates accused of continuing strikes even after a ceasefire, raising questions over its wartime strategy. Gulf dynamics appear increasingly fragmented as some Arab states lean toward confrontation while others pursue diplomatic restraint. The UAE and Israel said to have intensified regional tensions, complicating the This is extremely important revelation ወይ ከዓ ምግላዝ ንዓና ይምበር ሳቶም ኳ ዝፈልጥዎ ዝነበረ እዩ እንታይ ይብሉና ኣሎ መሲልኩም ኣብቲ ግዜ ኩናት ዝግበረሉ ዝነበረ መጀመርያ እቲ ኩናት እስራኤል እንድያ ጀሚራቶ እስራኤል ጀመረቶ ኣሜሪካ ከም ዝበሉና ማለት እዩ እስራኤል ክትሃርም ምዃና ምስ ፈለጡ ኣብ 30 ሚኒት ንሕና እንተደይ ጌርና ኢራን ንዓና ክሃርሙ ስለ ዝኽእሉ ንሕና እውን ኣብቲ ኩናት ክንኣቱ ኣለና ኢልና መንኮም ኢልና ማርኮ ሩቢዮ ኣሜሪካ ናሽናል ሴኪሪቲ ኣድቫይዘር ኤንድ ስቴት ዲፓርትመንት ሓላፊ ማለት እዩ ሶ እንታይ ማለት እዩ እዚ ዘረባ እዚ ክንሪኦ ከለና ኢማራት ኣብዚ ጉዳይ እዚ ሓንቲ ካብተን ኣብቲ ዞባ ቀንዲ መሻርክቲ ናይ እስራኤል ኣብቲ ኣብርሃም ኣኮርድ ሰትያ ዘላ ኢማራት እያ ኣብቲ ጉዳይ እቲ ድማ ኢማራት ዝያዳ ከም ትረም ዝነበረት ኣስተውዒልና መብዛሕቲ ግዜ ስለምንታይ ኢማራት ትረም ዘላ ኢማራታውያን ድማ ንቅድሚት እናመፁ ኢራናውያን ሓሳታት ስለ ዝኾኑ ቅንስ ስለ ዘለዎም ከማና ክምዕብሉ ስለ ዘይከኣሉ እዮም ንዓና ዝሃርሙና ነይሮም እዮም ዝብሉ ዘይሩ ብብዝሒ ትላይ ደቂ ኣንስትዮ ፖለቲከኛታት ናምፀ ኣብ ልዕሊና ዝገብርዎ ዝነበሩ ኣብ ልዕሊ ሲቪላዊ ትሕተ ቅርፅናትና ዝፈተንዎ ንዓና ስለ ዝፀሉ ሓሳታት ስለ ዝኾኑ እዮም ዝብል ዘረባ ኣብቲ ሚድያታት ይነዝዑ ነይሮም ኢራን ግን ኣያሽ ይኮኑን ኢለኩም ያን ኢራን ከም ዘለኻ በቲ ምዕራባዊ ዓለም ሓንቲ ዘይፈልጡ ብሃይማኖት ዝዓወሩ ገይሮም እዮም ክነግረኹም ዝደሊ ዴር ዌል ኤጁኬትድ
ተማሃሩ ስልጡናት ህዝቢ ሲቪላይዜሽን ድማ እጂ እተሐቂ ኢራን ተደጋጋሚ ክሕተቱ ከለዉ እንታይ ይብሉ ነይሮም ዝበዝሐ ኣብ ልዕለና ዝትንኮስ ዘሎ ካብ ኢማራት እዩ ዝብገስ ዘሎ ይብሉ ነይሮም ስለዚ ኢማራት ሕጂ ካብ ኢማራት እዩ ዝብገስ ዘሎ ዳ ይብሉ ነይሮም በር ኢራን ከማን ትፈልጡ ነይሮም ኣይመስለንን ናይ ኢማራት ምዃኑ ናይ ፈልጡን እዮም ነይሮም ወይ እውን ኣይገለፅዎን ኣብዚ ናይ መወዳእታ ኩናት ጠጠው ዝበለ እንታይ ኢሎም ነይሮም ኢማራት ዝበሃል ሃገር ናብ ኤነሚ ስቴት ክንቅይሮ ኢና ምክንያቱ ቀንዲ ዕምቆት ዘለዎ ኣብቲ ኩናት ናይ እስራኤል ኣትዩ ኣብ ልዕለና ብዙሕ ፀገም ዝፈጠረ እንተሎ ኢማራት እዩ ስለዚ እዚ ሃገር እዚ ቀንዲ ንዓና ኣብ ሓድነት ናትና ፀገም ትዝክርዎ እንድሕር ኮይንኩም እንታይ ኢሎም ነይሮም ኣብቲ ልኡላውነትና ፀገም ኮይኑ ዘሎ እዚ እዩ እንድሕር ኣሜሪካ ብዝኾነ ይኹን ወታደራታ ናብ ኣሜሪካ ናብ ኢራን ገፃ ፈንያ ናይ ምድሪ መጥቃዕቲ ገይራ ንኢማራት ክንወራ ኢና ኢሎም ነይሮም ባሕሬን ንኢማራትን ክንወራ ኢና ቀንዲ ንኢማራት ኢሎም ነይሮም እዚ ድማ እንታይ ዘርእየካ ይፈልጡ ነይሮም እዮም ሰም ኤክስተንት ዋላ እኳ ከምቲ ዝደለ ይገልፅዎ እንተዘይነበሩ ኣብ ልዕሊ ኢራን ዝበዝሕ ኣብ ልዕሊ ኢማራት ዝበዝሕ ግዜ ክትኮስ ከሎ ፅሉላ ስለ ዝኾኑ ወይ እውን ንዱባይ ክዕንዋ ስለ ዘለዩ ጥራይ ኣይነበረን እንታይ ዳ እቲ ኢማራት ክንምንታይ ኣብቲ ኩናት ኣትዩ ከም ዘሎ ይርድኦም ነይሩ እዩ ንዑ ስለ ዝፈለጡ እዮም ድማ እስራኤል ብዙሕ መከላኸሊ ኣፅዋር ኣይሮንዶም ካልእ ነገራት ኣምፅኦም ነቲ ብዙሕ መጥቃዕቲ ካብ ኢራን ዝመፀ ክከላኸልሎም ዝኽኣሉ ሓደ በሉለይ እታ ካልይቲ ቀንዲ ሓደገኛ ኣብዚ ፀወታ ዝነበረት ግመን የፈልጥኩም ዶ እንታይ ይብልዋ ነይሮም ንስዑድያ ኣብቲ ኩናት እተው ኢሎም ይደፍእዋ ነይሮም ንኢማራት እስራኤል መከላኸሊ ሚሳይላት ኢትያትላ ተርጀምሎም ኤር ዲፈንስ ኣይሮንዶምን ካልእን ኢትያ ትከላኸለላ ነይራ ንስዑድያ ግን ሓንቲ ከይሃቡ ኣብቲ ኩናት ክኣትዉ ማራ ይደፍእዎም ነይሮም ብካልእ ኣዘራርባ ሸረኺ ነይሩ سعودية أزجهر داوتيوم بل حملة بيمهم سلسلة نبزا كينات زي نعتون نايلهم دا أبي منبر نسعودية دخوخ أبت كينات أتيا دخوخت كوني دلي وانيرو ريوة تنكر أزياتهم كما حزوت يوم زبهار مشاركتي يوم زبهار أمين إماراتن سعودية انكساب صغار بعد باسو محزوت يوم يرو بيتسبون يوم تم رويال فاميلي صبوغ يرم زكرارو سواتي باتت عم منقوم زولو تصلي من صلي الآن متهللاغن متنوخالن نبسو زغالة أقمي كنت قال قوبي زولا منقوم زيوم مرحت زيوم ناي سعودية مرحتن ناي إمارات مرحتن نشتي نقر زباسهم زولو انت مسيلكا انقوات ناي تقوداي أي بس أحكينا الله أجين أي تقلصنا له زخمان نشتي كفاليز نقرأكم زولو عم منقوم زولو فللين باسن ويون متهللاغ boy it's gonna be very very big زي كنتات قرب تهديو نبكال درجة قوية ስለዚ እንታይ እዩ እቲ ንሪኦ ዘለና ኩነታት ናይ ብሓቂ ኣስደማምን ኣደናቕን ዘገርምን ኩነታት ኢና ንሪኦ ዘለና እዚ ድማ እቲ ጉዳይ ኢራን ሓደ ወደ እንደምታ በፂሓላ ሕጂ ድሕሪ ሕጂ ናብ እስራኤል ገፀ ዝትኩሰሉ ምክንያት የብለን ኢሎም ኣለዉ እዩ ዝበሃል ንሕና ፀገም ተመፂና ድሕሪ ሕጂ ምቁራፅ ናይ ተኽሲ ድዩ ዶናልድ ትራምፕ ሽግር ተፈጢሩ ናብ እስራኤል ገፅና ምትኳስ ኣይንሽገርን ኢና ስለምንታይ እስራኤል ቀሪባትና ኣላ ኢሎም እንታይ ማለቶም እዩ ድሕሪ ኢልካ ኢማራት እስራኤል እያ ስለዚ ንሕና ፀገም ተጋጢምና حرقانا أبي إماراتنا نوصل قطعنا أبي إماراتنا نوصل إذا مالتها مالتي إمارات اتقدم زنبرة سيف هيفن زيت كف جنة عين زنبرة أي جنة أي زيت كف هذا جنيا شجر زلوا عد كم زخوونكم قبرينا and that means investment we want long term planning investment سبهبتي تكالات ناب إمارات قصهم زقبروا حساب seriously بعد درجة داق مجموعة قبروا اليوم نعم إسرائيل أبغى كسب زلا بزحت كامباينات كهدمية ما يبلغكم نية معناته إسرائيل تقبل كامباينات ياتو نقوم شيتنا وجزء تريلكا just شبيتهم سلز حزون كتوس تدليقة بخالك شنكرو الكاسر زغلو كيف تخابو كيف كتب لك تكلا لك ميبي كتوحدة لك كتوحدة دخلت بيزنس كاجن كتهدم سايت غلنيها سلازي كسات كندي delicate زخونة ويكا complicated زخونة situations يجاتهم كم زلو إنا نرزلنا نملس أبتنا إيران إذا قد عايزين أبي جزء خيدي ونكست ستيب ناتو نكويت لأن كنا هم زقبروني رمزو كينا إذا سمع معزول وزلون تدي سلتة نعم من تاي جزء سجر خل زبل كله خن رينا نفس سعودية زت أمزولو تقول دايكن صبوا غير خجل سألكم يا تمليسة now let's go to نشتي أبزي أرسل زي هنقصر He's like, hey, I'm going to open the Strait of Hormuz because we're going to destroy the enriched uranium and there won't be a toll. And Iran will be like, hold on a second.
We did not agree to destroy the enriched uranium, and we never agreed to not having it all. So this is very unusual. This is very odd. Specifically, he said America, the United States, is going to be, he's saying on the ground here, helping to destroy the enriched uranium, which means we have our own U.S. Intel folks on the ground to do these assessments here. So this is going to be quite a thing for Iran to swallow. So just keep in mind, this would mean that if Iran agrees to this, then it does mean that we go back to the opening of the Strait of Hormuz the way it was on Feb 27. I've said that's unlikely, but that's what this would mean. And then secondarily, it would mean that Iran surrenders the nuclear material that it would not surrender on complete capitulation by America to its. بحفش أنتي يوم زبلهم زلوا دونالد ترامب زبلوا زلوا حقا دحرو خينو توش هرموز كخفتي مالتيو إيران أصوارا نيكولار ناتا كتركبها دونالد ترامب حتى زلوا حقا تخينو زي مالت إيران تسعيرا إذا هبا تماري خلا مالتيو أباي تاجن إذا نجر زي فتشي مزر نجر هيكونن بقمت قالوا إيران بفتشم زغنا نجر ني دونالد ترامب كبو بقمت قالوا دونالد ترامب كمارخ يدو كهب كل تسامز دلي وكيم ماله نشتي نجر ونيكون مواصو كبوا كم زي دليو يوزن الجرزلو سلزي إذا قد عايزي نبي جت يوز خيزلو انتايو next step كون انتاي كجات مخل نزبل number one I don't know بتخك لا يفلتوني انتاي كجات مخل مغنياتو I think نزز فلت أصبي يلا مغنيات كاب جزينا تغير رز خيزلو هذا نجر كابتن ريوزل ناقن إيران ندونالد ترامب نكحجوسي لهم زجبروا نجر كم زي بلو نتصور كوين له دونالد ترامب كفرار رخل هذا حركات كجبر رخل سجام كفتر رخل قال لك جبر رخل but ده ناقنو accommodate نعونك حجوسو زخدوا من قدي كله كم زي كلجن كم جمت نخل زي حدا كفار يخملهم نعم أمريكا حادث أجام كي وداها حادث أجام مصر مفحار ستايل ناي كتبهم سلزخونه وجن ورا وجن ما أكل ناي كتبها سلزخونه they are another حدش كمبار كفي تمارلو لان كان مالت propaganda أبيران ترى تتوكيرو قرب كبيران كهاد مسلو زالي زالو ناكلا رستق غير ويفتن له كل التناقرات كريكم هذا بلولي. US Defense Secretary Pete Hegseth on stage at a major Asian security forum in Singapore, addressing defense officials and diplomats. He outlined Washington's vision for what he called the most consequential region in the world. A favorable but durable balance of power in which no state, including China, can impose its hegemony and hold the security or prosperity of our nation and our allies in question. Hegseth's speech comes just weeks after US President Donald Trump met with China's leader Xi Jinping in Beijing, talks President أبعلم أنا بزعباناي security conference كنزارب كلنا كلتا سلستين تين عبيت زتقسا تطرح هذا مينيك security conference بحال بجرمن زكايد كوينو بفلاين نيتو نتوم كالوتن أزيا كداس كون كلو كالاي دما زناي سنغابور security conference يو نتي South East Asia ويكا نتي Asia زبحال Far East نوع زيادة زتن كفيو جنب عبيو زحت أجراس ساتفو أزيا كداس مستناي China ناي أمريكا policy pivot Asia زبل أتحساسبا مالت كاب زبنا أوباما جميركا أتو كورونان قلحتانان عندي أب آسيا يكون أتمخنيها دما آسيا أتقندي زبس حزب عالم زغمطلون أتقطبانا يمتعي دما أوصل زغوني إيروبا أوريدي توديس لزغوني كاب إيروبا نابتك عندي عداغاني عالمن نايتك عندي كت منشو كتبان أبيتنا عالمنا كون زغل بوتا أبي تود الدريز بهالزلو ناو أمريكا زغلو كيلومترات هيسا قيدا أب أفنشا تشاينا متيوم تايبلو لو تشاينا أبز بوتازي عبل الجبت كجبرية بلو من هيجمني عبل الجبت تشاينا أبز بوتازي كتجبر أين فقدنا نأمريكان نمحازوتان شجر كتفتر لهم أي تخلني يبلو بوحد تشاينا أبز حالف 4 عمد كوينات يكبرت حجون وريرا كتحزت ده لنجر يبلان تايوان تخونه أكلنا تشاينا أبا فنش أيد ما زلوا كينو حليفة يحسب تجا مع جنب بحري بقول يوم كعص وازف التنقل they still trying to China انت ياخذ جبركات في المسيلكم China بينايركم صدوا حدا سب مشالو كلتا سبات له حدا كل جزء نجار ترايز اعترت حدا جن كل جزء سبورت جبر انت يجبر سبورت ناتا اتي نجار اعترت له تسفى قريتو نبرتو تقرين في 5 افق جبر يزدلي China نقوم شدنا في سبورت يوم زقفو وصلوا سبورت نايكو طبعا سبورت نايو تهدروا عموم المهنات تكنولوجي أبكله سبورت ترايم زقبر زلوا أمريكان محازوتان بفل أمريكا نتي زنبرة حيلي بينجيرك هرمو مخل بزيادة حشن بزيادة حشن غلو China
سبورت معلتاوي يجيري واهلو تو سبورت ناي تشاينا انتاي وصيت يمصالو ጨዋታታት ናይ ተሃገር ቴክኖሎጂ ወታደራዊ በቁጠባ ብዝምድና ክንድምታይ ዓብለ ይሪወሎ at some point ልክዕ ከምታ ንሆንግ ኮንግ ዓዲ እንግሊዝ ኦኬ ኣይዋፃንን እዩ እዚ ሃገር ኢላ ሆንግ ኮንግኹም ገሊፈልኩም ኢላ ባንዴራ ሃገራዊ መዝሙራ ዘሚራ ባንዴራ ውፅያ ግድባይ ኢላ ዝኸደት ከምኡውን ኣብ መካዎ ከም ዝገበሩ ናይ ታይዋን ከምኡ ይከውን ቻይና they don't need war ውግእ ዝበሃል ከኣቱ ይኮኑን ህድእ ኢልካ ንስኻ ጥራይ ዕበ ቁጠባኻ ሓይል ዝምድናታትካ ሓይል ኣሜሪካ ባዕሉ ድሮት ስትራቴጂ ናቶም ኣብ ዘበነ ዶናልድ ትራምፕ ነቲ ማንሮ ዶክትሪን ከነሕይል ኢና ክብሉ ከለዉ ነቲ ኣሜሪካታት ዝበሃል ሰሜንን ደቡብን ኣሜሪካ ንዑ ጥራይ ኣብኡ ኢሉ ተቐንዲ ሓይልና ክኸውን እንተተኻለ ግን ኣብቲ ቦታታት ምስተን ኣብ ከባቢ ዘለዋ ኮይንና ኢና ሓይልና ሚዛን ሓይሊ ክንሕሉ እምበር ሄጀመኒክ ፓወር ክህልወና ይንደልና ዝብል ዘረባ ይደግሙ ኣለዉ በዚ ንሪኦ ዘለና ኣሜሪካ ቻይና ደጊማ ደጋጊማ ስትራቴጂ ናታ ደጊማ ንክትሓስበሉ ይገብርዋ ኣለዉ ኖት ኦንሊ ዳት እንታይ ግን ይገብሩ ዝሕምቆለኒ በትራይ ሃቡኒ ስለ ዝኾነ Very successful. Under President Trump's leadership, relations between the United States and China are better than they've been in many years. His remarks mark a shift in tone from what he said at the same forum just last year, when he accused China of coercing other countries and spreading malign influence. Hegseth also praised South Korea, Japan and the Philippines for their defense investments and urged allies in Western Europe to follow their example. The economic implications of the US-Iran war have been vast for Asia, with countries experiencing ሕጂ ኣብዚ ዘረባ እንተሰሚዕ ዝሰማዕኩሞ እንታይ ኢሉ መስለኩም ናይ ብሓቂ ዘገርም እዩ ቅድሚ ዓመት መፅኡ ንቻይና ሩይ ዝኾነ ናይ ኩናት ውድድር ከም ዘለዎምን ዝኾነ ስጉምቲ ተወሲዶም ስጉምቲ ንክወስዱ ድሕር ክብሉ ከም ዘይኮኑን ዝገልፅ ሓበሬታ የውፅኡ ነይሩ ኣብዚ ዓመት እዚ ግን ኩነታት ናቶም ኣብ ኢራን ስለ ዝርእይዎ ዘሎ ምስ ኣሜሪካ ምፍጣጥ ምስ ቻይና ምፍጣጥ ዘየዋፅእ ምዃኑ ፈሊጦም እንታይ ገብሩ ኣለዉ ብሰንኪ መርሕነት ናይ ቻይና ናይ ዶናልድ ትራምፕ ቻይናን ኣሜሪካን ኣብ ፅቡቅ ዝኾነ ምርድዳእ ስለ ዘለዎ እቲ ምፍጣጥ ኣይከድልን እዩ ዝመስል ድምፂ ናቱ ዝዓቀበ ጥንቃቐ ዘለዎ ዘረባ ተዛሪቡ መፂኡ ኣሎ ኣብዚያ ቦታ እዚያ ኮይኑ ግን ንመን ኣፈራሪ ይመስለኩም በትሪ ሃቡኒ ዝሕምቀለኒ በትሪ ሃቡኒ ዝበሃል ኩሉ ግዜ ኔቶ ንኤሮፓ ይትምፍርራ ኣብዚ ስምዑ Those nations that rise to this challenge, that embrace responsibility as true partners, the benefits will be clear. As our strategy states, we will prioritize working with model allies. Those nations who are most capable, clear-eyed, and ready to defend their national interests. For those nations, we are moving them to the front of the line. Expedited arms sales, deep in the list goes on, the benefits many. But for those who believe they can continue to free ride on the generosity of the American taxpayer, hear us now. Those days are over. Allies who refuse to step up and carry their own weight for our collective defense will face a clear shift in how we do. እዚያ ነቶም ድኹማት ኤሮፓ መርዲ እዩ ዝነግሮም ዘሎ ሕፅር ዝበለ መርዲ ኣብ ሲንጋፖር ኮይኑ ንኤሮፓ የጠንቀቕ ኣሎ እንታይ ይብላ ኣሎ ኣሜሪካ ንሽርክነታ ንመሻርክታ ዳግመ ግምት ትገብር ኣላ ኢሉ ምሳና ክሰርሕ ዝደሊ ብፍላይ ኣብ ዓውዲ ናይ ሴኪሪቲ ከም ኔቶ ድዩ ኣብ ካልእ ናይ ሴኪሪቲ ፓርትነርሽፕ ምሳና ዝሰርሕ ነፍሱ ተዘይኪሉ ሓያል ተዘይኮይኑ ኣብ ኣሜሪካ ተጎርቢቱ ኣሜሪካ ተሰኪማ ኣሜሪካ ሓቆይፋ ከተዝግሮ ዝሓስብ ዝነበረ ደን ከምኡ ዝበሃል ነገር የለን መን ይወደይ ሓደ ሰብ ክዛረብ ከለኹ ከመይ ኢልኒ ኣብ ገረብ ተፀጊዕካ ውሕጅ ክትሰግር ትደሊ እንተ ነርካ እታ ገረብ ክሳብ ዘላ ጥራያ እታ ገረብ ክሰግር ተዘይኪላ ንስኻ ንባዕልኻ ምስታ ገረብ ኢኻ በቲ ውሕጅ ክትውሰድ ስለዚ ኣብ ገረብ ኣሚንካ ዘይኮነ ኣብ ነብስኻ ኣሚንካ ይክኸውን ዘለዎ ንኣሜሪካ ኣሚኑ ዝኸይድ ዝነበረ ድማ ውሕጅ ክወስዶ እዩ ዝብሎም ዘሎ ነቶም ገንዘቦም ጫሕ ኣቢሎም ሴኪሪቲ ናቶም ወታደራዊ ዓቕሚ ናቶም ሰራዊቶምን ካልኦምን መልሚሎም ሃገሮም ክዕቅቡ ዝኽእሉ ምሳና ክሰርሑ እዮም እቶም ሰነፋት ንዓዶም ከመሓድሩ ንሴኪሪቲ ናቶም ከመሓድሩ ዘይክእሉ ድማ ኣሜሪካ ጎረቤታት ክኸደሉ ግዜ ስለዚ ተወደየ መርድእ ይሰደልኩም ኣለኹ ካብ ብሕጂ ፅባሕ ንጎ ድኻም ልቢ ከየጥቅዓኩም እዩ ዝብሎም ዘሎ እዛ ዘረባ እዚኣ ንኤሮፓን ገለን ክትብልዋ ትኽእሉ ኢኹም ግን ኣብ ኣፍሪካ ንሪኦ ዘለና ኢና ኣብቲ ናይ ካውንተር ቴሮሪዝም ስትራቴጂ ናይ ኣሜሪካ ልክዕ ነዚ ዝገልፅ እዩ ነዛ ዘረባ እዚኣ ብዝበለፀ መን ተዛሪብዋ እንድሕር ኢልኩም ለንቀነ ኢንተርቪው ምስ ኣምባሳደር ግርማይ ሃይለ ዝገበርኳ ከይትኩም ስምዕዋ ኤርትራን ኣሜሪካን ብኸመይ ብሓደ ክሰርሓ ይኽእል ንዝብል ፅቡቅ ዝኾነ መግለፂ ሂቡላ ኣሎ ነዛ ኣርእስቲ እዚኣ ሶ ኣጋይን ኣሜሪካ ምስ ክሕግዝዋ ዝኽእሉ ጥራያ ክሰርሕ ትደሊ ዘላ ክስከመ ትደሊ መሻርክታ ኣየድልያን እዩ ዘሎ ሃገሩ ሰላም ከውርድ ዘይክል ሰነፍ እንድሕር ኮይኑ እቲ መራሒ ኣየድልዮም ንሶ
ንሳቶም ክስከሙኻ ገንዘብ የብሎም ዓቕሚ የብሎም ዓቕሊ የብሎም ወላ ከምኡ ዓይነት ባህጊ እውን የብሎም ስለዚ ነብስኻ ትኽእልቲ ኮይንካ ምሳኻ እንካን ሃባን ክንብል ንኽእል ኢና ነብስኻ ዘይትኽእልቲ ኮይንካ ግን ሻሕበል ዓይነት እዩ በዚ ንሪኦ ዘለና መንገዲ ድማ ነቶም ወላ ናይ 50 ዓመት ወላ ናይ 200 ዓመት ምሳ መሻርክቲ ኢና ናትኩም ንስኹም ሕጥሾ እንድሕሪልኩም ንሓምም ሰባት ኢና ዝብሉ ዝነበሩ ከረበሉ እያ ትብሎም ዘላ ብሕፅር ዝበለ እዚ ንሰማዒኡ ዘገርም ኩነታት ኢና ንርኢ ዘለና ነዚ ሰምዐት ዓለም ኩላ ብፍላይ ኤውሮፓ ሸበድበድ ኣትይዋ ዘሎ ምክንያቱ ቀሊል ነገር ኣይኮነን ዘረባ እዚ ምስ ፑቲን ኣብ ከቢድ ዝኾነ ኩናት ይኣትው ኣለው ኖርዲክስ ናብነት ኣብ ሰሜን ዘለዉ ስዊድን በሎም ኖርዌይ በሎም ገለ በሎም ምስ ራሽያ ኣብ ምፍጣጥ እዮም ዘሎ ኣሜሪካ ዘላ መሲላቶ but things are changing right now so okay of course በዓል ኖርዌይ ስዊድን ባዕሎም ወታደራዊ ዓቕሞምን ቀለልቲ ይኮኑ ምክንያቱ ህዝቦም ግዱድ ወታደራዊ ዕስክርና ዘለዎም ህዝቢ እዮም ስለዚ ነፍሶም ከከላኸሉ ዝኽእሉ እዮም ንዕካ ዝረኣዩ ይኮኑ ከምዞም ኣብ ማእከል ኤውሮፓ ዘለው ኣይመስሉንን ኣነ ክሪኦ ከለኹ ኣብዚ ማእከል ኤውሮፓ ብዙሕ ሰፋሕፋሕ ዝኣተዎ ሰብ ኣሎ መንነት ሃገራዊ መንነቶም እውን ዘጥፉ ወሰይ ኖርዌይ እዩ ኣነ ሕጂ ኣብ ስዊስ ክሪኦ ከለኹ ስዊሳውያን ቨሪ ናሽናሊስቲክ እዮም ሃገሮም ዘኽብሩ እዮም ብዛዕባ ሃገሮም ዝግደሱ እዮም ነፍሲ ወከፍ ወድ ተባዕታይ ኣብ ስዊስ ዘሎ ድማ ወዲ 18 ዓመት ምስ ኮነ ሃገራዊ ኣገልግሎት ይገብር እዩ ኣብ ገዝኡ ድማ ከላሽን ኣለዎ they don't tell you this ዝኾነ ስዊሳዊ ብረት ኣለዎ ወድ ተባዕታይ ግዱድ እዩ ወታደራዊ ታዕሊም ክገብር ኣይክእልን እየ ዝብል ድማ ብገንዘብ ኣዝዩ ከቢድ ዝኾነ ኣልተር ኣማራፂ ዘለዎ መብዛሕቶም ኣወዳት ወታደራዊ ታዕሊም ይገብሩ ንውግእ ድልዋት እዮም ስዊስ እየ ዝብለኩም ዘለኹ ብዝሓለፈ 300 ዓመት ውግእ ዘይረኣየት ሃገር እያ ኣነ 3 ዓመት ኣብዚ ህየ ክልኾኒ ወይ እውን ኣብ ሕደየ ክልኾኒ I don't know the last time ቀዳማይን ካልኣይን ኩናት ዓለም ኣብዚ ኤውሮፓ ከባልዑ ከለዉ ስዊስ ኣብ ሰላ ኣብ ውጋ ይነበሩ ምስ ክልቲኦም የለና ኢሎም ሓሊፎም እዮም እንታይ ንክብለኩም ኢለ ኢቨን ከም ስዊስ ዝኣመሰለ ሃገራዊ ኣገልግሎት ኣገዳሲ ምዃኑ ዝፈልጡ እዮም ግን ከም ናይ ኤርትራ ንጎው መፃኹኹም ወሓጥኩኹም ዝብል ከለና ስለምንታይ ሃገራዊ ኣገልግሎት ጌርኩም ኢሉ ከዓ ዝኸሰና ሰብ ምህላው እዩ ቀደም እዩ ሕጂ ግን ኩሉ ሰብ ሪስፔክት ይበሎ ነቲ ናይ ኤርትራ መንገዲ እውን ኢቨን ስዊስ እየ ዝብለኩም so things are changing now ንምንታይ ከተሓዘልኩም እየ እዛ ዘምፃ ዘለኹ there was this story ለንቀነ ዝስረብ ዘሎ ናይ ኖርዌይ ዝገብርዎ ዘሎ ክልቲኡ መከተሓዘልኩም መጀመርያ ኤውሮፓ ዘጋጠሞም ክንሰሜና ድሕሪ ናይ ኖርዌይ ክርእየኩም እየ Terry, how serious is this incident in the eyes of NATO at the moment? Brent, they are taking it very seriously. It's been a while since a Russian drone actually crossed the border. Of course, we've had many incidents in recent weeks of Russia reprogramming Ukrainian drones to enter NATO airspace, but there haven't been any injuries with those. So this is seriously of a different proportion. And you've heard governments in all NATO allies speak out against this and blame Russia and warn Russia to take more care. ለንቀነ ሓደ ነገር ኣጋጢሙ ነይሩ ኣብ ዜና ከም ሰማዕኩሞ ድሮናት ናይ ራሽያ ኣብ ናይ ኔቶ ሃገር ከም ዝኣተዋ ኣበይ ማለት እዩ ኔቶ ሃገር ክበሃል ከሎ ኣብዚ ጋላትያ ዝበሃል ሩሜንያ ማለት እዩ ኣብኡ ከም ዝኣተዋ እዩ ዝንገር ዘሎ እዚ ድማ ኔቶ ሃገረ ኔቶ ብናይ ወፃኢ ሓይሊ ተጠቂዓ ኣላ ስለዚ እዚ ብካልእ ኣዘራርባ ኔቶ ስጉምቲ ክወስድ ምተገበ ዓቕሚ እንተለካ ማለት እዩ ኣብዚ ሕጂ ዘለዎ ደረጃ ግን ካልእ ምክንያት ክህደል ኣለዎ ኣብቲ ኩናት ንኸይኣቱ ምክንያቱ ራሽያ ኣብ ናይ መወዳእታ ደረጃ ዓቕላ ወዲያ ነቲ ኤውሮፓ ዝበሃል ክትሃርሞ ትደሊ ስለ ዘላ መይ ብነገር ደልያውን ጌራቶ ክትከውን ትኽእል እያ ስለዚ ክጥንቀቑ ክእልሎም እንተደየለ ገለ ክሰደሎም ትኽእል እያ ነዚ ስለ ዝርዩ ዘለዉ ነፍሲ ወከፍ ሃገር ነናቲ መዋፅኦ እዩ ዘናዲ ዘሎ ንኣብነት ኖርዌይ ለንቀነ ዝገበርዎ ዝበሃል ዘሎ እሞ ክንርኢ these are going to continue ከምዚ ዓይነት ሓሳባትን ነገራትን እናቐፀሉ ክኸዱ ከም ዝኽእሉ እዩ ዝንገር ዘሎ but these are going to be ናይ ብሓቂ ደሰንብድ መድረኽ ኣቲና ከም ዘለና ጥራይ ፍለጡ is planning to come under France's nuclear umbrella. The Prime Minister and the French President announced the start of talks for Norway to join the group of countries coming under France's nuclear protection. The plan already includes, you see the map here, Germany, Poland, the Netherlands, Belgium, Greece, Sweden, and Denmark, as well as the UK, which is the only other European country to have a nuclear arsenal. ሕጂ ኖርዌይ እንታይ ይገብሩ ኣለዉ ኣብቲ ናይ ፍራንስ ኒኩለራዊ ፅላል ዝበሃል ኣሎ ሓደ ግዜ እኳ እቲ ናይ ኤውሮፓ ነገር ቁሩብ ግርም ዝብለካ ነገራት እንዲ ዘለዎ ግን ድሓን ብዙሕ ኣይንገረም ክብለኩም ደልየ ሊስታ ናይቲ ታሽሙ ነይርዎም ድሓን እንታይ እዮም ዝብሉ ዘሎ መሲልኩም ፈረንሳ ኒኩለር ኣለዋ እቲ ኒኩለራዊ ክዳን ናይ ፈረንሳ ዝበሃል ድማ ፍራንስ ኒኩለር ኣምብሬላ ዝበሃል ከም ትሪእዎ ዘለኹም ንጀርመን ሂባታ ኣላ
ቀፂሉ maybe in Poland ድዩ ንኻልውን ተዋሂብሎ and if you continue ንበዓል Belgium Netherlands ቀፂልካ ንስዊድን እውን እቲ ኣምብሬላ ተዋሂብዎም ኣሎ ማለት እዩ ጀርማ ኖርዌይ እውን ኣብቲ ጽላል ናይ ፈረንሳ ኒኩለራዊ ክዳን ኣብቲ ናይ ኒኩለራዊ ጽላል ናይ ፈረንሳይ ኣትውሎ ክንደይ ኒኩለር ስለ ዘለዋ ፍራንስ ነዞም ኩለን ሃገራት ጽላላት ገቲራ ትበን ዘላ እንተሪልኩም ካብ 200 ክሳብ 300 ንዓለምና ክድምስስ ዝኽእል እዚ ኣጽዋር እዚ ቀሊል ኣይኮን ኣለዋ ካብ መን እያ ግን ክትከላኸለሎም ዝበሃል ዘሎ ካብ ራሽያ ማለት 10 ዕጽፊ ናይ ፈረንሳ ዘለዋ እያ ብውሕድ እየ ዝብለኩም ካብ 5,000 ክሳብ 6,000 ዝበጽሕ ኒኩለራዊ ኣጽዋር ዘለዋ ሃገር እያ ስለዚ ጸላኢኻ 5,000 ኒኩለር እንተለዎ እቲ ሓግዘን ትብሎ ዘለኻ ድማ ብወታደራዊ ዓቕሚ ምስ ፈረንሳ ምስ ራሽያ ብፍጹም ዘይወዳደር ተኾይኑ ከመይ ጌርካ ክዳን ክትገብረለ ኢልካ ትዛረብ ዘለኻ ገምጥልዋ እታ ዘረባ ንሳቶም ነገር ይደልይዋ ኣለዉ ንራሽያ ዝበዝሐ ኒኩለር ንዘለዋ ንከይተሃርሞም ድማ ነታ ሓንቲ ምስ ራሽያ ክትወዳደር ዘይትኽእል ዓቕሚ ዘለዋ ፈረንሳ ንስኺ ሽፋን ግበረልና ተኸላኸለልና ድማ ይብልዋ ኣለዉ ኣሚን ሃው እቲ ሎጂክ ከመይ ገይሩ እዩ ዝሰርሕ ዘሎ ሓደ ሃገር ልዕለኻ ከጥፋኣካ ዝኽእል ኣጽዋር ተለዎ እንታይ እዩ ዝግበር ኣብ ኖርማል ግዜ ሙሱ ዝርርብ ትገብር ምርርዳእ ትገብር መፍትሒ ድማ ትደሊ ከምኡ ኣሜሪካ ከምኡ እያ ትገብር ዘላ ምስ ኢራን ከማን ክትረዳዳእ ትፍትን ኣላ ምስ ቻይና ክትረዳዳእ ትፍትን ኣላ ምስ ራሽያ እውን ክትረዳዳእ ትፍትን ኣላ ኣብ ኤውሮፓ እዚ ኮመን ሰንስ እዚ ሎጂክ እዚ የለን they just think በሓይሊ ክፈትሕዎ ዝኽእሉ ድዩ ኮይኑ ስምዖም ዘሎ anyway ኖርዌይ ዘለኹም ናይ ፈረንሳ ኒኩለራዊ ሽፋን እዩ ዝበሃል ዘሎ ኣነስ ይትረፈና እያ ዝብል ሽፋን ናይ ፈረንሳ ኣለ ናይ ስዊስ ረይዋ ኣብታ ጥቃዓ ከላ ሽፋን ከማ ናይ ሓተተትን ካብ ባፃት እዮም ዞም ዓድና ሰላም ጥራይ ተዋፅእ ብኒኩለር ዝድሕን ሰብ የለን ዝብል Arsenal. It joined the French plan as a way to coordinate its deterrent with its closest neighbor. France says Europe needs to take greater responsibility for its own security amid growing concerns over the commitment of the United States to Europe. እዚ ተሓደ ክኾን ከሎ እቲ ዝቕፅል ድማ እቲ ብሃገራት ዓረብ ዝግበር ዘሎ ድራማ እዩ morning in Washington. The grass is immaculate. The flag combination, though, is explosive. And 3 men against Israel. Great courage of the leaders of the UAE. Otherwise, unprecedented event. Back. Now, Donald Trump wants Saudi Arabia and Pakistan to do the same. Recognize Israel. Not quietly, formally, in front of the world's 2 billion Muslims. Shake hands with Israel. Sign papers. Make it real. But is that really possible? ብሓፈሻ እንታይ ኢና ንሰምዕ ዘለና it's just ዶናልድ ትራምፕ ለንቀነ ዝገብሮ ዘሎ ጌም እንዲዮም ዛረቡ ዘለዉ እሱ ድማ እንታይ እዩ ነዚ ኩናት ናይ ኢራን ከም መወዲ ንምንታይ ክጥቀመሉ ይፍትና ኣሎ እዮም ዝብሉ ዘለዉ ንስዑድያን ንፓኪስታንን ደፊኡ ብሓይሊ ኣብቲ ኣብርሃም ኣኮርድስ ክእትወን ይደሊ ኣሎ ንእስራኤል ኣፍልጦ ሂበን ኣብ ትሕቲ እስራኤል ንክኾና ብርግፅ ኣብርሃም ኣኮርድስ ንእስራኤል ዶሚኔሽን ናይ እስራኤል ምቕባል ማለት እዩ ንእስራኤል ኣፍልጦ ብምሃብ ድማ ክትከይድ ትኽእል ኢኻ እቲ ኣፍልጦ መጀመርያ ብግብፅን ጆርዳንን ይጀሚሩ እዩ ዝበሃል ንነዊሕ ዓመታት ድማ ድሕሪኡ ማንም ኣፍልጦ ወይ እውን ናብቲ ኣብርሃም ኣኮርድስ ክኣቱ ዝኻለ ሃገር ኣይነበረን ቀፂሉ ኢማራትን ጆርዳንን ዝበሃሉ ኣትዮም ቀፂሎም ድማ ሱዳንን ሞሮኮን ድማ ናብቲ ኣብርሃም ኣኮርድስ ጆይን ገይሮም ማለት እዩ እዞም ኣብ ኣብርሃም ኣኮርድስ ዝኣተዉ እንታይ ረኺቦም ተሪኢልኩም ሉከት ሱዳን እንታይ ፅቡቅ ረኺባ ወላ ሓንቲ እንትርፈ ሽግር ትረኽቦ ዘላ ማለት እዩ ስለዚ ኣብቲ ኣብርሃም ኣኮርድስ ስለ ዝኣተኻ ዝመፀካ ነገር የለን ወይ ዝመፀካ ነገር ኣሎ ማለት ኣይኮነን እቲ ኣብርሃም ኣኮርድስ ኣሜሪካ ብፍላይ ዶናልድ ትራምፕ ማራይ ፀቕጢ ዝገብር ዘሎ ንኣብነት ዘን በዓል ካዛክስታን ክሪግስታን ታጃክስታን ኡዝቤኪስታን ገለ ዝበሃላ እውን ኣብኣትየን ኣለዋ እስላማውያን ሃገራት እየን ናይ ኮሚኒዝም ቀረብ ናይ ሕብረት ሶቪየት ኣካላት ዝነበራ እየን ሕጂ ዘሎ ፈተነ ግን ንስዑድያ ከመይ ጌርካ ትእቱ ከምኡ ድማ ነተን ተሪፈን ዘለዋ ሃገራት ብፍላይ ንመን ንስዑድያ ከምቲ ዓባይ ናይ እስላማዊት ሃገር ከም ምዃና መጠን ዝግበር ዘሎ ፀቕጢ እዩ ዝበዝሕ ህዝቢ እስላም ኣበይ ከም ዝቕመጥ ከትፈልጡ ዶ መብዛሕቲ ሰብ ኣብዘን ሃገራት ዓረብ ዝቕመጥ እዩ ዝመስሎ ዝበዝሕ ህዝቢ እስላም ኣብዘን ሳውዝ ኢስት ኤሽያ ዝበሃል ሃገራት እየን ዝርከብ ኣብ ኤስያ እዩ ዘሎ ዝበዝሕ ህዝቢ እስላም ኤስያ ብኣብዮኻ ኣብዚ ማሌዥያ ኢንዶኔዝያ ተዝዓበየ እስላማዊት ሃገር እያ ዝበዝሕ ህዝቢ ዘለዋ ደን ማሌዥያ ባንግላዴሽ ትንሽ ተጫቆይት ሃገር ትሪእዎ ዘለኹም ካብ ዝምሉ ሃገራት ዓረብ ዘሎ ዝበዝሕ ብውሕዱ ካብ ስዑድያ ናብዚ ጋልፍ ስቴት ዘሎ ዝበዝሕ
ህዝብ እስላም ኣዊ ዝቕመጥ ሰላማውያን ስለ ዝኾና ግን እስላም ብሕማቅ ክትቀስ ወይ ብፍሉይ ክትቀስ ኣብዘን ቦታ ይሰምዖም ኒኻ ሓደ ግዜ እዚ ሃገራት ዓረብ ብዙሕ ግዜ ነውፅን ገለን ዘለዎ እስላም ስለ ዝኾኑ ይኮኑን እቲ ባህር ናቶም ከም እዩ እስራኤላውያን ትርእይዎም ኣለኹም መረ ናይ ጎነፅዮም ምሽ ዓረብ እዮም ንባህሎም እስራኤል ባህር ናቶም ናይ ዓረብ እዩ እቲ ህዝቢ ተኣው ዘሎ መሃራ ፀገም ናይ ምፍጣር ትኽእሉ ኣለዎ that's why እቲ ሃይማኖት ኣይኮነን ከምኡ ዝገብሮም ኣነ ኩሉ ግዜ ናተይ መደምደምታ እንታይ ኢለ እስልምና ዝበዝሑ እስላም ኣብ በዓል ኢንዶኔዥያ እዮም ዘለዉ ሰላማውያን እዮም ሶ እቲ እስልምና ሃይማኖትን እቲ ህዝብን ነቲ እስልምና ተቐቢሉ ዘሎም ፈላሊኻ ክትሪኦ ክትክእል ኣለካ እስልምና ሰብ ዓድና ኣሎ እንድዩ ፍሉይ ናይ ግብረ ሽበራ ወይ ዝኾነ ይኹን ሕማቕ ይረአና ኣሎ ምናልባቶም ሕማቕ ክገብሩ ዝፈተኑ ዝረኣኹሞም ሓደ ስዑድያ ወይ ገለ ኣብዚ ሃገራት ዓረብ ከይዶም ዝተመልሱ እዮም እቲ ፀገማት ናይቲ ባህር ናይቲ ህዝቢ ዘሎ እምበር ናይቲ ሃይማኖት ኣይኮነን እዚኣ ፈላሊኻ ክሳብ ዘይረኻ ኩሉ ግዜ ኣብቲ ህጉም ክታቱ ትኽእል ኢኻ እቲ ህዝቢ እዩ እስራኤላውያን እስላም ስለ ዝኾኑ ይኮን ነገር ጥራይ ዝደልዩ ዘሎ ከምኡ ስለ ዝኾኑ ሰብ ብዝኾነ እቲ ሃይማኖት ከም ሰብ ኣይቀይረካን እዩ ሰብ ግን ሃይማኖት ብዘይገድስ ኩሉ ግዜ ነግራም ክኸውን ከም ዝኽእል እውን ምግማት የድሊ እዚ እጅ ትሪእዎ ዘለኹም ነተን ኩለን ሃገራት እስላም ናብቲ ናይ እስራኤል ንምእታው ዶናልድ ትራምፕ ነዚ ናይ ኢራን ኩናት ተጠቒሙ እውን ሕጂ ዝያዳ ፀቕጢ ይገብር ኣሎ ስዑድያ ይኹን ካልኦት ሃገራት ድማ ካብዚ ጉዳይ እዚ እንታይ ክገብራ ንግዚኡ ክንገድፎ ኢና እቲ ኣብርሃም ኣኮርድስ ዝበሃል ናብነት ናብ ሶማልያ እቲ ሶማሊላንድ ዝበሃል ድሮ ናብቲ ኣብርሃም ኣኮርድስ ከኣትዩ ዝበሃል ዘሎ እንደን ቀርኒ ኣፍሪካ ሓደ ካብቲ ቀንዲ ሓንቲ ፅብቕቲ ኣርቲክል ሸር ክገብረልኩም እየ ከመይ ጌርካ እቲ ኩናት ናይ ኢራን እንተደይ ሰሊጡ ወይ እውን እንተደይ ተወዲኡ ከመይ ገይሩ ናብ ቀይሕ ባሕር ክመፅእ ምዃኑ ብዘየገድስ ኢራን ክትዕወት ኣይትዕወትን እቲ ውድድር ኣብ ቀርኒ ኣፍሪካ ብዝበርትዕ መንገዲ መፅኡ ከም ዘሎን እናበርትዕ ክኸይድ ከም ዝኽእልን ዝገልፅ ሓበሬታ ካብ መዓልቲ ናብ መዓልቲ ዝውሕዝ ዘሎ ስለምንታይ ኣብ ባብኤል መንደብ ዘጋጠመ ካብ ናይ ኣብ ወሽመጥ ሕርሙዝ ዘጋጠመ እቲ ዝኸበደ ካብኡ ዝኸፍእ ባብኤል መንደብ ምዃኑ ምክንያቱ ነዳዲ ጥራይ ኮንካ እንትዕገታው ኩሉ እቲ መስመር ናይ ንግዲ ከተሓዝ ስለ ዝኽእል እቲ ቀንዲ ውድድር ኣብ ቀርኒ ኣፍሪካ ክኸውን ምዃኑ እዮም ዝነግሩ ዘለዉ እዞም ሃገራት ሓያላትን ማእከሎት ሓያላትን ዝበሃሉ ድማ ኣብዚ ከባቢና ክዝንብዩ ይውዕሉ ኣለዉ እንታይ እዩ ናቶም ፀገም እንታይ ከምፅኡልናዮም ናበይ ክወስደናዩ ንግዜ ዝግደፍ ኮይኑ ግን ብጥንቃቐ ክንከታተሉ ዘለናን ኣስተውዒሉ ክረአ ዘለዎን እዩ ኣነና ድማ ብዓቕምና ነቲ ህዝብና ክዳለወሉ ዝኽእል ዘበለ ኩሉ ክንቦ ድልዋት ኢና ስለዚ ቀጥታ ናብቲ ናይ ቀርኒ ኣፍሪካ ኩነታት ክንሰግር ኢና ለትስገ Assab Port, Eritrea. Now let's talk about Assab, the port Ethiopia actually owned until 1991. Assab is located in Eritrea, directly on the Red Sea. Geographically, it's nearly perfect for Ethiopia. It's closer to Addis Ababa than any other option, just about 570 kilometers by road. The port is deep, naturally sheltered, and historically served as Ethiopia's primary maritime gateway. During the Federation period, and even under the Derg regime, Assab costs, faster delivery times, ከም ትሪእዎም ዘለኹም ብልፅግና ነቲ ወደባት ኤርትራ ምጥቃስን ብዛዕባኡ ምውዓልን ምሕዳርን ከም ኣገዳሲ ኣጀንዳ ገይሮም እዮም ወሲዶሞ ዘለዉ ኣማራፂታት ዘለና ናይ ዓሰብ እቲ ዝበለፀን ዝመቸአን እዩ ከምቲ ብዝተፈላለየ መንገዲ ዝብልዎ ዘለዉ ድማ ብሃገራዊ ቴሌቭዥኖም ኣብ ደገ ባሕሪ ዘይተርፍ ይብሉ ኣለዉ ሕጂ እዚ ዘረባ እዚ ፕሮፓጋንዳ ናቶም ቀፃሊ ምስ ምርጫ ዘለዎ ከድልዮም ትኽእል እዩ ገለ መለየ ክትብሎ ትኽእል ኢኻ but the problem with this kind of narrative ወይ ከዓ ዘረባታት ዝበዝሕ ዘሎ እስራኤል ዝበሃል ሚድያ ናቱ ዝብሎ ዘሎ ካ ስምዑ Horn of Africa, where there's growing concern about increasing ties between the Houthis in Yemen and Al-Shabaab in Somalia, two terror groups that could have shared interests across the Gulf of Aden. The concern is technology transfer, drones, smuggling routes, maritime tactics moving from Yemen into the Horn of Africa. And if that connection grows, this is no longer fueling violence across Somalia, but across the region. Joining us to discuss more, Emily Miller. ስለዚ እንታይ እዮም ዝብሉ ዘለዉ ኣብ መንጎ ኣልሸባብ ዝበሃል ግብረ ሽበራዊ ሓይሊ ኣብ ሶማልያ ዘሎ ብዓብዩ ከም ዘሎ ዝንገረሉ ግን መን እዩ ዝምውሉ ኣበይ ዘሎ ዝኹሉ ኣሜሪካ ግብረ ሽበራ ይዋጋእ ኣለኹ ትብል 20 ዓመት ገይራ ኣላ 2006 ጀሚራ ምስ ጀመረት እዩ እቲ ድራማ ሳብ ሕጂ ኣልሸባብ ክሰዓር ኣይከኣለን እንታይ እዩ ኣልሸባብ ዝበሃል ብዙሕ ክትሓትት ትኽእል ኢኻ ሕጂ ድማ እንታይ ክብሉ ጀሚሮም ኣለዉ ምስ ሑቲ ብሓደ ክሰርሑ ጀሚሮም ኣለዉ ሑቲ ኣፅዋር ክቦ ቴክኖሎጂ ክቦ ጀሚሩ ኣሎ ድሮናት ይኹን ሚሳይላት ክቦ ጀሚሩ ኣሎ እዚ ዘረባ እዚ ሓቅነት ኣለዎ ድዩ የብሉን ክንዲ ምንታይ ሓደጋ ክፈጥር ዝኽእል ምዃኑ ነቲ ዞባናትና ንምግማቱ ከቢድ ኣይመስለኒ ስለምንታይ እስራኤል ኣብቲ ቦታ ኩሉ ግዜ እዞም ዓበይቲ ሓይልታት ክመፁ እንተኮይኖም ግብረ ሽምበራ ንምእላይ ኢና ንመፅእ ዝብል ምክንያት እዩ ዘለዎ
ናብ ሶማሌላንድ ኣትዮም ኣለዉ ካብ ሶማሌላንድ ድማ ከስፋሕፍሑ እንድሕር ኮይኖም ነዚ ናይ ግብረ ሽበራ ዝብል ሓይሊ ክጥቀምሉ እዮም ምስቲ ብልፅግና ቀጻሊ ብዛዕባ ገማግም ናይ ባሕሪ ዝዛረቦ ዘሎ 330 ሚልዮን ኣብ ደገ ባሕሪ ዘይብልና እቲ ከባቢ ድሕነት ናይቲ ከባቢ ንኻልኦት ገዲፍና ንኸዶ ዘለና ጉዳይ ንዓና ከዋፅእ ዝኽእል ወይ እውን ከትሕነና ዝኽእል ወይ ንሓደጋ ዘጋልፀና እዩ ዝብል ዘረባ ዝጥቀምሉ ዘለዉ ኣብ ልዕሊኡ ድማ እቶም ዓበይቲ ሃገራት ብፍላይ ከም በዓል እስራኤል ኢማራት ብፍላይ እቲ ኢማራት ዝበሃል ሃገር ነቲ ግብረ ሽበራ ዝብል ከም ሓደ ዓብዪ ኣጀንዳ ተጠቂሙ ናይ ምስፍሕፋሕ ሕልምናቱ ንኸተግብር ዝጥቀመሉ ዘሎ ምዃኑ ንፈልጥ ኢና ሙስሊም ብራደርሁድ ግብረ ሽበራ ዝበሃሉ ኢማራት ምትእትታው ንክትገብር እቲ ዝበለፀ ታክቲክ እቲ ትጥቀመሉ እዩ ስለዚ ኣብዚ ጉዳይ እዚ ንከባቢ ቀይሕ ባሕሪ ነዚ ጎረባብትና እንታይ ዓይነት ፅልዋ ከውርደሉ እዩ እንታይ ዓይነት ናይ ድሕነት ፀገም ክፈጥረሉ እዩ ብቐረባ ምክትታል ዘድልየ ይመስል ምክንያቱ እዞም ናይ ኣፍ ደገ ባሕሪ ሕማም ኣለና እናበሉ ጎምሸት ብዛዕባ ኤርትራ ዝዛረቡ ዘለዉ ሓደ ካብቲ ኣጀንዳ ናብቲ ከባቢ እቲ ንምምፃእ ዝግበር ዘሎ ፀወታ ምዃኑ እዩ ዝንገር ዘሎ ብካልእ ኣዘራርባ ባቤል መንደብ ኣዝዩ አገዳሲ ክኸውን ምዃኑ This is the Bab el Mandeb. For thousands of years, merchants crossed this narrow strait carrying spices, silk, and gold. The winds are cruel, but the profits are worth it. Or your life is the price. That is why we call it Bab el Mandeb, the gate of tears. But could the strait make the modern world weep? The strait links East Africa, Arabia, and South Asia. It's important. So ባቤል መንደብ ክበሃል ከሎ ጽቡቅ ገይሩ ሰብ ከስተብለሉ ዘለዎ ጉዳይ ከም ሽሙ ጌት ኦፍ ቲርስ ላይካ ማዕጾ ናይ ዘንባዓካ ወይ ካ ዘብክየካ ማዕጾ ማለት እዩ ስለዚ ኣብዚ ቦታ እዚ ማንም ጸላይ ከብክየካ ከም ዝኽእል እቲ ሽም ይመርሕ ጥዋፍ የብርህ ከም ዝብልዎ ጌት ኦፍ ቲርስ እዮም ዝብልዎ ስለዚ እዚ ንሪኦ ዘለና ቦታ ንመስመር ንግዲ ናይ ዓለምና ክትሪኦ ከለካ ካብ መጠን ንላዕሊ ኣገዳሲ እዩ ምክንያቱ ወሽመጥ ሕርሙዝ ጥራይ እንተሪእኻዮ ሕርሙዝ ዝበፅሐ ክፋል ናቱ ነዳዲ እዩ ነዳዲ ከምኡ ድማ ከይዱ ተን ኢራን ባሕሬን ኩዌት ኢራቅ ስዑድያ ከምኡውን ቀጠርን ባሕሬንን ኢማራትን እየን እዚአን እንተን ሃገራት ኣብኡ ዘለዋ ነቲ ቦታት ዝጥቀማ ቀይሕ ባሕሪ ግን ኣዝዩ ዝተዓፃፀፈ እዩ ብትሪልዮናት ዝግምገም መስመር ናይ ንግዲ ብትሪልዮናት ዝዕቀን መስመር ናይ ኢንተርኔት ዩኔሚት ብኡ ዘይሓልፍ መስመር ናይ ንግዲ የለን ኤሮፓ ብምሉእ ምስ ኤስያ እንታይ ብለኩም ፀኒሐ ኤስያ ማለት ቀንዲ ኣገዳሲ ክፋል ናይ ዓለም ናይ ክኸውን መስመር ኣብ ንግዲ ናይ ዓለም ኤሮፓ ድማ እስቲል ሓያል እዩ ስለዚ ኣብ መንጎ ኤሮፓን ኤስያን ዝግበር ንግዲ ምስ ዓረቡ በሎ ምስ ካልኡ ብቀይሕ ባሕሪ ገይሩ እዩ ዝኸይድ ካልእ መስመር ክሳብ ዘይኳዓትካ ወላ እውን ካልእ መስመር ክትፈጥር ተኽኢልካ እውን ነዚ ክትክእ ዝኽእል ክኸውን ኣዝዩ ከቢድ ይክኸውን ስለዚ እዚ መስመር እዚ ብዝተፈላለየ ምክንያታት አልሸባብ ደይልካ ሑቲ ደይልካ ገለ ኢልካ ናብዚ ከባቢ እዚ ዝመፁ ወይ እውን ክመፁ ክፍትኑ ዝኽእሉ ሓይልታት ውሑዳት ክኾኑ ይኮኑን ቢካዝ ኦፍ ዚስ እዚ ከባቢ እዚ ዝያዳ ፅልዋ ክህልዎ እዩ ብፍላይ ምስ ምኽፋት ናይ ስዊስ ካናል እዮም ዝብልዎ ተቐንዲ ኣገዳስነት ናቱ ልዑል እናኾነ ዝመፀ ዳትስ ዋይ እዚ ቦታ እዚ ዝያዳ ኣተኩሮ ክወሃቦ ከም ዝኽእልን እቶም ብልፅግና ኣብዚ ዘረባ እዚ ቦታ ንክረኽቡ እዮም ዝፍትኑ ዘለዉ ወይ እውን ዝጓየዩ ዘለዉ ኣጀንዳ ናይዚ ቦታ እዚ ልዑል ኣገዳስነት ክህልዎ ስለ ዝኽእል ንኣታቶም ከምዚ ከማና መትከላውያን ወይ ከምዚ ናይ መንግስቲ ኤርትራ ፈፂሙ ናብትን ክብል ስለ ዘይደሊ እምበር ብልፅግና ነዚ ቦታ እዚ ናቶም ነርቱ ዝኸውን ማዓት ገንዘብ መተውሉ ኣካርዮም ድዮም ሸይጦም ድዮም ማዓት ገንዘብ ምገበሩሉ ነይሮም ምክንያቱ ኣብ ብልፅግና ኣብ ኢትዮጵያ ኣብ ስልጣን ዘሎ መንግስቲ ከመይ ገይሩ ስልጣን የናውሕ እምበር ዝመፅእ ወለዶ ነቲ ሃገር ተሒዞም ይተርፉ ብዙሕ ዘገድሶ ኣይኮነን ከም ንሪኦ ዘለና ኣብ ኤርትራ ብዙሕ ኣዝዩ ብዙሕ ፀጋታት ዘለዎ ሃገር ግን እቲ ሃገር ሓዳሽ ሃገር ስለ ዝኾነት እቶም ምሳና ዲል ክገብሩ ዝደልዩ ርትዓዊ ዝኾነ ቢዝነስ ክገብሩ ኣይደልዩን እዮም ክዕምፁ እዮም ዝደልዩ እታ ዓመፅ ድማ ከም ናይ ኤርትራ ዝኣመሰለት ሃገር ሓደጋ ክኾና ስለ ዝኽእል ነቲ ቢዝነስ እውን ክትሕሰሞ ዘገድድ ምክንያታት ክህልዎ ይኽእል እዩ ብሓፈሻ እዚ ባቤል መንደብ ዝፈጥሮ ዘሎ ነውፂ ብዝተፈላለየ መንገዲ ሓደ ኣርቲክል ወፂኡሉ ኣብዚ ከርእየኩም እንታይ ዝብል ብእንግሊሽ ተርጉማ ውሪድዎ ነይሩ ዎር ኦፍ ቤይዝስ ኩናት ንበይዛት ክትብል ኩናት ብፍላይ ድማ ኣብ ቀርኒ ኣፍሪካ ዝብል ሓደ ዓብዪ ኣርቲክል ተፃሒፉ ነይሩ ብዓረብ ዝተፃሓፈ ነይሩ ብእንግሊሽ ቀይሮም ኣውፅኦም ነይሮም where do the Arabs and Egypt stand regarding the American repositioning ኣብዚ ቦታ እዚ ኣሜሪካ ፖዚሽን ናታ ወይ እውን መርገፂ ናታ ኣብ ተቀያይረሉ ዘላ ዓረብ እንታይ ክገብሩ እዮም ግብፂ ከ እንታይ ክትገብር ትኽእል ዝብል እቲ ኣርቲክል ብሓፈሻ
ሕፅር ዝበለ ሳመሪ ክገብረልኩም ንውሕ ዝበለ ኣርቲክል ነዊሕ ኣርቲክል ብብዙሕ መፅናዕታት ዝተሰነይ ነይሩ ኣብ ዘለኩም እቲ ኦሪጂናል ናይ ዓረብ ክትሪእዎ ትኽእሉ ኢኹም so where was the summary ግበሩ ለይለም ነይረ so ሓደ ኣሜሪካ ኣብ 2026 ናይቲ ናይ ሃገራዊ ድሕነት ይኹን ናይቲ ናይ ፀረ ግብረ ሽበራ ዝብልዎ ግብረ ስትራቴጂ ናቶም ይቕይሩ ኣለዉ ኩናት ናይ ቀዛ ኩናት ናይ ኢራን ሑቲ ዝገብሮ ዘሎ ኩሉ ኣሜሪካ ኣካይዳናታን ኣቃውማናታን ንኽትቅይር ከምኡ ድማ ንቻይና ንምቕርቃር ኣብ ዝግበር ዘሎ ሸበድበድ ብዙሕ ነገር ንክቕይሩ ይግደዱ ኣለዉ ስለዚ እዚ መስመር ናይ ንግዲ ኣገዳስነቱ ከምኡ pivoting away from broader nation building toward transactional deterrence ኣሜሪካ ስትራቴጂ ናታ ድማ ኔሽን ኣብዚ ናይ ንዲሞክራሲን ምስሕፋሕ ከምኡ ናይ ኔሽን ቢልዲንግ ገለመለ ዝብልዎ ዝነበሩ ዘረባ ኩሉ ገዲፎም ናበይ toward transactional deterrence ከመይ ጌርካ እንካን ሃባን ዘለዎ ንረብሓናቶም ድማ ከውሕዝ ዝኽእል ናብ ገጾም እዮም ዝኸዱ ዘለዉ ሕጂ እቲ ዝዓበየ ናይ ሚሊታራይዜሽን ዝበሃል መብዛሕትኡ ብሰላሕታ ዝግበር ዝነበረ ሕጂ ድማ ሕጂ ግን ንዓለም ሙሉእ ዘስደምም ዘሎ እዚ ኣብ ጅቡቲ ዘሎ እዩ እቲ ኣብ ጅቡቲ ዘሎ ኩነታት ሓደ ካብቲ ዘገርም እዩ ጅቡቲ has become a critical global military hub hosting forces እዚ ኣብ ጅቡቲ ዘሎ ናይ ኣሜሪካ በሎ ቻይና በሎ ፍራንስ በሎ ጃፓን በሎ ጣልያን በሎ ከምኡውን ጀርመንን ስፔን እውን ዋላ እኳ ሆቴላት ዝኾኑ ቤዝ ኣለዎም ካልኦት እውን ይፅዕሩ ኣለዉ however maintaining its sovereignty Djibouti blocked the US from using its territory to strike Houthis እዚ ሕጂ ኣገዳሲት ነጥቢ እያ ጅቡቲ ሓደ እስላማዊ ሃገር ካልኣይ ድማ ንእሽተይ ዓዲ እዩ ኣሜሪካ ንሑቲ ብፍጹም ካብዚ ናተይ ሉላዊ መሬት ክትሃርሙ ይትኽእሉን ኢኹም ኢላ ኣብያቶም ክትዓቢ ዓቕሚ ኣለዋ ድዩ ወላ የብላ ብዝተፈላለየ መንገዲ ክትዛረበሉ ትኽእል ኢኻ እንተወሓደ ግን ኣሜሪካ ካብ መሬት ናይ ጅቡቲ ንሑቲ ክትሃርም ኣይካለትን ስለዚ ካብ መራኽብን ካብ ካልእን ክትገብር እያ መሪፃ ኣካል ናቱ ድማ ሶማሊላንድ ዝበሃል ኣብቲ እስራኤል ናብኡ ከኣቱ ከሎ ሓደ ካብቲ ጌም ንሱ ምዃኑ እዩ ዝንገር ኢጅፕትስ ስትራቴጂክ ሰርጅ ግብፂ ድማ ኣብቲ ቦታቲ ዓቕምናታ ንምሕያል ትጎየ ከም ዘላ ንኣብነት ነቲ ናይ ማይ ዓቕምና ክልማይ ነቲ ናይ ማይ ባእስናታ ምስ ኢትዮጵያ ናይ ኒል ማለት እዩ ከምኡ ድማ ስዊስ ካናል ናታ ንክትሕሉ ወይ እውን ነቲ መስመር ናይ ንግዲ ማሪታይም ኢንትረስትስ ብስዊስ ካናል ብቀይሕ ባሕሪ ዝግበር ንምሕላው ኢጅፕት has shifted to direct military engagement in Somalia and Eritrea mirroring its 19th century geopolitical footprint to counter Ethiopia's naval ambitions via Somaliland ስለዚ ግብፂ ድማ ብዓቕማ ነቲ ዘለዎ ረብሓ ናይ ኒል ይኹን ከምኡውን ናይ ቀይሕ ባሕርን ናይ ስዊስ ካናልን ንምውሓስ ምስ ኤርትራን ምስ ግብፅን ናይ ብሓቂ ኣብቲ 19 ክፍለ ዘበን ትገብሮ ዝነበረት ንዑ ንምድጋም ዝመስል ንዑ ዝመሳሰል መንገዲ ኣብዘን ሃገራት መፅያ ሽርክነት ትገብር ከም ዘላ እዮም ዝነግሩ ዘለዉ ኦኬ ወታደራዊ ሽርክነታት እዩ ዝዝረብ ዘሎ ኣብዚ ኢንትራ ዓረብ ኮምፒቲሽን እቲ ፀገም ኮይኑ ዘሎ ኣብ መንጎ ዓረብ ዝግበር ዘሎ ውድድር እዩ ብሓደ ሓቢሮም ክንዝሰርሑ ኣንፃር ሕትት ይኸዱ ስለ ዘሎ ይብላ ኣሎ the Arab front lacks unity while Egypt and Saudi Arabia lean toward traditional defense and institutional diplomacy the UAE utilizes economic leverage and infrastructural investment like DP World to secure ports and bases causing strategic friction ተን ሃገራት ዓረብ ዝበሃላ ዓረብ ሊግ ማለት እዩ ኣባላት ናይቲ ሃገራት ዓረብ ሓደ ንኩላተን ብሓደ ዘማእክል ወይ እውን ተመላልየን ክኸዳ ክንዝፍትና ኣንፃር ሕድሕድ እየን ዝኸዳ ዘለዋ ግብፅን ስዑድያን ምስቲ ሃገራት ብዲፕሎማሲን ብትካላዊ ኣሰራርሓ ምስተን ሃገራት ልውላውነትን ግዛእታዊ ሓድነትን እናሓለኻ ፀጥታ ከውሕዝ ዝኽእል ሽርክነታት ክገብራ ከለዋ ኢማራት ግን ንወደባት ብምቁፅፃር በቲ ዲፒ ወርልድ ዝበሃል ከምኡ ድማ ኢንቨስትመንትን ካልእ እናበለት ነተን ሃገራት መቃቂልካ ረብሓኻ ምውሓስ ዝብል ጌም እያ ትጥቀም ዘላ ሶቨሬኒቲ ቨርሰስ ግሎባል ጂኦፖለቲክስ ስለዚ እተን ሃገራት ዓረብ ዝኽተልዎ ዘሎ በቲ ሓደ ልውላውነት ናይ ሃገራት ኣሎ በቲ ካልእ ድማ ብዝኾነ ይኹን ዋጋ ናትካ ጂኦፖለቲካዊ ረብሓ ንምውሓስ ዝግበር ኣካይዳ ማለት እዩ the heavy concentration of foreign bases risks turning the Horn of Africa into a volatile flashpoint for greater power conflicts. እታብ ቀርኒ ኣፍሪካ ዘሎ ብፍላይ ኣብ ጅቡቲ ዘሎ ካብ መጠኑ ዝሓለፈ ብዝሒ ወታደራውያን ቤዛት ናይ ብዙሓት ሃገራት እሞኻ ኣብ ውፁእ ዝኾነ ውድድርን ህልኽን ዘለው ነቲ ዞባ ሓደ መዓልቲ ኣብ ከቢድ ዝኾነ ሓደጋ ክእትዎ ይኽእል እዩ ሶ ግብፂ ንባዕላ ኣብ ሶማልያን ኤርትራን ትገብሮ ዘላ ዘዋፃ ዝበለቶ እያ ትገብር ዘላ ብሓፈሻ እቲ ኩነታት ግን ክሳዕ ክንደይ ሓደገኛ እናኾነ ይኸይድ ከም ዘሎ እዮም ዝነግሩ ነፍሲ ወከፍ ሃገር ድማ ናቱ ረብሓ ንምውሓስ ዝኸዶ ዘሎ መንገዲ
ኣገዳሲ ክኸውን ሃገራት ከም ባህሊ ኤርትራ ድማ ነዚ ኩነታት እዚ ብጥንቃቐ ክሪእዎ ክኽእሉ ኣለዎም ብልፅግና ዝብልዎ ዘለዎ እስከስምዑ ብክልተ መንገዲ ከሪአኩም ክፍትነ ወርቂ በዚህ ቀጠና ላይ እያከናወኑ ያለው ሂደት ከማንም ጋር የመስራት ፍላጎት እንደሌላቸው ነው። እንግዲህ አሜሪካ አብረን እንስራ ማዕቀቡን እናንሳላችሁ እንኳን ደስ አላችሁ ወደፊት በደህንነትና በቀጠናው ብልጽግና ላይ አብረን እንደምንሰራ ተስፋ እናደርጋለን መሰል አይነት የእንኳን ደስ አላችሁ መልእክት እያስተላለፉላችሁ እንኳን እነ ኢሳያስ አፈወርቂ ስቲል በራቸውን እየከፈቱ ነው። ይሄን የምለው ከምን አንፃር መሰላችሁ? ኤርትራን እንደ ጎረቤት ሀገር ብቻ ሳይሆን እንደ ወንድም ህዝብ ወንድም እህቶቻችን ያሉበት ሀገር አድርጌ ስለምመለከት ነው። ያው በታሪክ አጋጣሚ ከመለያየቱ በቀር ያ አካባቢ መቼስ ምን አይነት ታሪክ እንዳለው ለና እጂ መብዛሕቶም ኢትዮጵያውያን አናሊስትስ ወላ ሚዲያ ፐርሶናሊቲስ ብልጽግና ካድረታቱ ኩላቶም እንታይም ክብሉ ዝደልዩ ሓንቲ ካብታ ዝምህለልዋ ዘለዉ ንጎምሸትን ዘገርሙን ኣይኮነን ኤርትራ استخال መንገዲ ነቲ ኣሜሪካ ምስ ኤርትራ ክሰርሑ ትደሊ ዘላ እምብለይ ክትብል እሞ ብኡ መንፅር እቲ ኩነታት ናብ ሕማቅ ክኸይድ እዮም ዝደልዩ ዘለዉ እንታይ ኢሎም እዮም ፍሬሚንግ ወይ እውን ነቲ ነገር ናብ ምንታይ ክደፍኦ ይፍትንሎ በቲ ሆርን ሪቪው ድዮም ድብሎ ወላ ገለ ዝብልዎ ፕላትፎርምስ ናቶም ይኹን ብካልእ ኤርትራ ምስ ኣሜሪካ ክሰርሕ ከምዘይትደልን ኤርትራ ምስ ኣሜሪካ ምስራሕ ንፕሬዚደንት ኢሳያስ ከምዘይምችኦ ረብሓናቱ ዘጉድል ምዃኑ ከስማዓኩም የወላቶም ኤክስፐርት ዝበሃሉ ዝብልዎ ዘለዉ ዘረባ እዚ ድማ እንታይ እዩ ብሓፈሻ ሓደ እንታይ ክብሉና እስከይፍትኑ ግብፂ ስኒ ኤርትራውያን ክትጥቀመሎም ትፍትን ኣላ ይብሉ እምበር ንስኻትኩም ክትረድኡና ኢኹም ትሓስቡ ማለት እዩ ንዓና ንምጥፋእ ኣብ ታሪክ ናይ ህዝቢ ኤርትራ እቲ ዝዓበየ በደል ዝፈፀመ ኣነ ከም ዝመስለኒ ኣብ ግዜ ጥልያን መንግስቲ ጥልያን ክንደይ ሰባት ቀቲሉ ኣይፈልጥን እየ ኣነ ብዝፈልጦም ብዘንበብኮን ግን ኣብ ልዕሊ ኤርትራ እቲ ዝገደደ ስቃይ ዝፈፀመ እንተሎ ኮይኑ መሳፍንቲ ናይ ኢትዮጵያ ንግስነታት ናይ ኢትዮጵያ መራሕቲ ናይ ኢትዮጵያ ካብ ቀደም ካብ ጥንቲ ጀሚሮም ክሳብ ሕጂ ካብ ኢትዮጵያ ኤርትራ ተዛዓበየ ሽግር ናታ ኮይኑ ተሪፉ ወላ እውን ቅድሚ ጥልያን ምምፁ ካብዛ ሎሚ ኢትዮጵያ ትበሃል ዘላ ዝብገስ እዩ እዚ ብብዙሕ መንገዲ ክትንብብዎ ትኽእሉ ኢኹም ገለ ክፋል ናቱ ካብቲ ታሪክ ናይ ኣለምሰገድ ተስፋይ እውን ተሪኽሞ ወላ እኳ ንሱ ካብ ዘበነ እንግሊዝ ናይ ጥልያን ጀሚሩ ዝዛረብ ተኾነ ፕሪሂስትሪ እውን መፅሓፍ ክሓትም ይኽእል ኸውን ኢሉ ክዛረብ ሰሚዐ ኣለኹ ኣይሆፕ ይገብሮ ኸውን ህዝቢ ኤርትራ ወላ እውን ካብ ጥንቲ እንተኾነ ብኢትዮጵያውያን ዕጉብ ከም ዘይነበረ ወይ እውን እቲ ኢትዮጵያ ንብሎ ዘለና እቶም ነገስታትን መሳፍንትን ኣብኡ ዝነበሩ ንህዝቢ ኤርትራ ብዓቢ ደረጃ ዝጎድእዎ እምበር ዝጠቕምዎ ከም ዘይነበሩ እዚ ኣብ ብዙሕ ካብ ዘንበብ ከዋነ ምናልባት ነዚ ምሳይ ዝከራኸር ተሎ ወይ ካልእ ካውንተር ኣርጊመንት ዘለኩም ክሰምዓኩም ይደለይ ኣብ ኮሜንት ሴክሽን ግደፉ ብሓፈሻ ግብፂ ይኹን ካልእ ባዕዲ ካብ ርሑቕ መፂኡ ንኤርትራ ደስጋዕ የለን ንልኡላውነታ ንግዛታዊ ሓድነታ ንልኡላውነትና ሓደን እዩ ፀገምናታን ብድሆናታን ካብ 4 ኪሎን ካብ ኢትዮጵያን ዝብገስ እንተደይ ኮይኑ ካብ ሱዳን ዝብገስ ካብ ጅቡቲ ዝብገስ ካብ የመን ዝብገስ ወላ እውን ካብ ኣሜሪካ ዝብገስ እውን ክንብል ኣይንኽእልና ኣሜሪካ እንተሎ ኮይኑ ኢትዮጵያ ገይሩ ክመፅእ መፂኡ በይኑ ብቀይሕ ባሕር ክዋጋእና ኣይመስለንን ስለዚ ነዚ ኣሞ ክሊር ንግበራ ቀፂሉ pillar of stability Egyptian Foreign Minister Dr. Badr Abdelati recently described Eritrea as a pillar of stability in the region እዚ ኣነጊረኩም እየ ግብፂ ብመንገዲ ናይ ሚኒስትር ጉዳያት ወፃኢ ናቶም ዶክተር ባድር አብደላቲ ኤርትራ ሓንቲ መሰረት ናይ ርቃት ኣብቲ ዞባ እያ ኢሉ ኣብ ኤርትራ ተዛሪቡ ነይሩ ንሉላውነትን ግዛኣታዊ ሓድነትን ርቃትን ናይቲ ዞባ ትሰርሕ ናይ ስታቢሊቲ ናይ ርቃት ኣብነት ኤርትራ ኢሉ ኣበርቲዕ ተዛሪበ ነይራኒ ቢካዝ ግብፂ ከምኡ ክብሉ ከለዉ ምሳና ክሰርሑ ከለዉ ሉላውነታን ግዛኣታዊ ሓድነታን ደጋጊሞም ክሕሎ ኣለወና በሉ እዮም ዝሰርሑ ዘለዉ እዚ ድማ ኣገዳሲ ንኤርትራ ምስ ኣሜሪካ ሽምግልና ክገብሩ ከለዉ ነዚያ እዮም ነጊሮሞም ዘለዉ ሉከት ኤርትራ ዝገብርዎ ዘሎ እቲ ኣብ ሚድያታት ተንብብዎ ዘለኹም ዘይኮነ ኣብ ኤርትራ መንግስቲ ኤርትራ ዝገብሮ ዘሎ ራእዩ መንግስቲ ኤርትራ ሱዳን ከም ሃገር ንክትቀውም እዩ ዝሕግዝ ዘሎ እንተሓጊዙ ኮይኑ ሶማልያ ከም ሃገር ሓያል ፌደራላዊት መንግስቲ ክትከውን እዩ ዝሕግዝ ዘሎ ንኢትዮጵያ እውን ኣጊድኩሞ ዘለኹም ነቲ ፌደራል መንግስቲ ደው ንኽብል ይሓጊዙ ኢትዮጵያ ንክትፈርስ ኣይኮነን ሓጊዙ ወዮ ደኣ ዝገበርካ እንተገበርካ ኩሉ ግዜ ኣንጻርካ ስለ ዝኾነ እምበር ንኢትዮጵያ እውን ነቲ ሃገር ከይትፈርስ ይሓጊዙ ስለዚ ኣጋይን ንሉላውነትን ንርቃትን ናይቲ ዞባ ንማእከላዊ መንግስቲ እናሓለኻ እምበር ንክበታተኑ ዝደልዩ ናሓገዝካ ኣይኮነን ስለዚ ኤርትራ ብመሰረቱ ንዞባዊ ርቃት ዓብይ ኣባይታ ዘለዋ ኢልዋ ነይሩ ይብላ ኣሎ Deepening ties. Egypt is expanding cooperation with Eritrea, including plans to open an Egyptian university in Eritrea. نبحكي كج زبلهم زلوا جبت مس إرترا ببزح من جدي حركة أبو لنكني ناي كايرو يونيفرسيتي بإرترا كان فرق خافت مخانو مسمعون كعبد يوم دليم زلوا
the indoctrination risk. While education is good, there are concerns that Egypt may use the platforms to fuel anti-Ethiopian sentiment and destabilize the region. So ግብፂ ዩኒቨርሲቲታት ከፊታን ኤርትራውያን ብሬን ዎሽ ጌራ ኢትዮጵያ ከም ዝፀልኡን አንጻር ኢትዮጵያውያን ከም ዝሓስቡ ክትገብሮም ትኽእል እያ ብትምህርቲ ይብላ ኣሎ። ኦ ማይ ግድነስ ኣታ መጀመርያ ንስኹም ንነፍስኹም ተማሃሩ ሓንጎልኩም ክፈቱ። ኤርትራዊ ተራ ኤርትራዊ ብግብፂ ኢንዶክትሪኔት ክኸውን ዝኽእል የለን። ግብፂ እንታይ ምዃና ኣብ ምንታይ ደረጃ ዘላ ምዃና ንፈልጥ ኢና። የስ ገዳን ዕፅዋን ስለ ዘለና ካብ ግብፂ ክንረብሖ ንኽእል ዘለና እዩ ዝመስለና እምበር ኤርትራውያን ነፍስና ዝኻልና ነፍስና ክንሃንፅ ንኽእል እምበር ኣብ ግብፂ ተጎርቢቱ ክኸይድ ዝደሊ ኤርትራዊ የለን፣ ማንም የለን። ግን ዘለናዮ ኩነታት እቲ ገዳ ዝፈጠሮ ፀገም ምስ ማንም ከይንሰረት ሓፂና ስለ ዘለና ካብ ግብፃውያን ክንመሃሮ ንኽእል ኣሎ፣ ካብ ኢትዮጵያውያን ክንመሃሮ ንኽእል እውን ኣሎ፣ ካብ ጅቡቲ ክንመሃሮ ንኽእል እውን ኣሎ፣ ካብ የመን ክንመሃሮ ንኽእል እውን ኣሎ። ንሕና ግን ናትና ዓቕሚ ንፈልጥ ሰባት ኢና። ስለዚ እዚ እውን ሓደ ካብቲ ንሳቶም ዝብልዎ ዘይኮንስ እቲ ክውንነትና ፈለጥና ክንከይድ ስለ ዝደልየ ብሓፈሻ ግብፂ ተሽከዖም ኣላና ኤርትራውያን እሞ ኣነስ ብጣዕሚ እየ ዝድንግፅ ዘለኹ ከመይ ጌርና ክንሕግዞም ንኽእል ክብል ይድፍትን ዘሎ ተኽኢልካ ነቲ መሃይም ህዝብካ ሓግዝ ነቲ ኣብ ሽግርን ዓዘቕትን ወሪዱ ዘሎ ህዝብካ ኣጥዕን። ስለምንታይ ከምኡ ብላ ኣለኹ አልጀዚራ ለንቀነ ዝገበርዎ ከሪእኩም እዚ ሓደ ኣርቲክል ኣውፅኦም ኣሎ አልጀዚራ ብዛዕባ እዚ ምርጫ ዝበሃል ዘሎ ኢትዮጵያ ትበሃል እንታይ ከም ትመስል ዝገልፅ ማለት እዩ። ኢትዮጵያ ትጋላንስ ቁጠባ ናታ 149 ኦኬ ሓቂ ዶ ሓሶት ዝበልዎ እዩ። ጂዲፒ ፐር ካፒታ ናታ ህዝቢ ናታ ፖፑሌሽን 135 ሚሊዮን ህዝቢ ኣለዋ ይብላ አልጀዚራ። አይ ካንት ቢሊቭ ዚስ ኤሪያ ስፍሓት ናታ ብር ናቶም ከመይ ከም ዘሎ ይነግር ኣሎ። ሓደ ዶላር 160 ብር ኮይኑ ከም ዘሎ ኢንፍሌሽን 11.7 ሓሶት እዩ ዝውን መንግስቲ ዝብሎ እዩ። አንኢምፕሎይመንት غلط አልቦናሲ 3.3% ህዝቢ ኢትዮጵያ ዘይፈልጠውን ከሉ ክልያ ብታሃገር this is BS literacy rate 600 ህዝባ ትምህርት ኣለዎ ኦኬ whatever ዝእመን እውን ኣይኮነን። religion 67% ህዝቢ ኢትዮጵያ ክርስቲያን እዩ ይብሉ ኣለዉ 31% ድማ ሙስሊም እዮም ይብሉ ኣለዉ። I don't know ክኸውን ይኽእል እዩ። official languages ብዙሕ ቋንቋታት ኣለዎም። life expectancy 70 ይብላ ኣሎ። human development index ድማ 0 ብላ ብላ ኦኬ ሓንቲ ኣብዚ ገይሮማ ዘለዉ ነዚያ የኸሪአኩም ደልየ ሚሊታሪ ፎርስ ፋኖ ዩስ ውግእ ኣብ ኢትዮጵያ ዝካየድ ዘሎ ምርጫ እዮም ዘካየዱ ዘሎ እዚ ትሪእዎ ዘለኹም ኣበይ ናይ ቦታ ምርጫ ውግን ወረ ውግን ከም ዘሎ ከርእዩ ኢሎም እዮም ገይሮም ነይሮም። ስለዚ ኣብ ካብ 2022 ጀሚሩ ዝተኻየደ ኩናት እዩ ዝገልፅ እዚ ካርታ እዚ ረይዎ ካብ 2022 ጀሚሩ ክንደይ መጥቃዕትታት ይካየድ ከም ዘሎ ብመን ብፋኖ ዝበዝሐ ምዃኑ ናይ ፋኖ ዩስ ሚሊሻ ሚሊታሪ ፖሊስ ፎርስ ኦፍ ኢትዮጵያ ዝገብሮ ማለት እዩ መጥቃዕትታት ናይ ፋኖ ናይ OLA ናይ ኦሮሞ ማለት እዩ ከምኡ ድማ አንአይደንቲፋይድ ሚሊታሪ ግሩፕስ ዝግበር ዘሎ መጥቃዕትታት ኣብቲ ሃገር ዘሎ መጥቃዕቲ ከርእይዎ ከለዉ ማለት እዩ። እዚ እቲ ሃገር ዘይተኣደነ መጥቃዕትታት ይካየደሉ ከም ዘሎ እዮም ዝነግሩ ዘለዉ። እንታይ ዘርእየካ እዚ ንከምዚ ዓይነት ዕግርግር ዘለዎ ሃገር ከም ዲሞክራሲ ገይሮም ክሸጡልካ እዮም ዝፍትኑ ወይ እውን ከም ሓደ ሰላምን ርግኣትን ዘለዎ ሃገር እሞ ኢንቨስት ክትገብረሉ ኣለካ ኢሎም IMF ይኹን ወርልድ ባንክ ጎስጓስ ይገብረሎም ኣሎ። እንታይ ማለት እዩ ነቲ ኣጀንዳ ናቶም ትሰርሕ እንተለካ ብዘይገድስ እንታይ ዓይነት ኩነታት ኣለካ ኣየገድስን እዩ። እቲ ዝያዳ መጥቃዕቲ ወይ ከዓ ፀገም ዝፈጥር ዘሎ መን ይፈሊጥ ማለት ወታደር ናይቲ ሃገር እዩ። ኣርምድ ቫዮለንስ ኣብቲ ዓዲ ዘሎ ዝያዳ በቲ ሚሊታሪ ኤን ፖሊስ ፎርስስ ኦፍ ኢትዮጵያ እዩ ዝበዝሐ ዝግበር ዘሎ ዕንወትን ኩናትን ዕግርግርን። ስለዚ ትቐንዲ ተሓታታ ኣብቲ ዕግርግር ዘሎ ባዕሉ እቲ መንግስቲ ምዃኑ እዮም ዝነግሩ ዘለዉ። እቲ ዘሎ ኣብቲ ሃገር ድማ እቲ ካርታ ከመይ ከም ዝመስል ከምዚ ዓይነት ኩነታት ከሎ ድማ ምርጫ ዶ ካልእ ዶ እናተባህለ ድራማ ዝገበር ዘሎ ውሑስ ዝኾነ ምርጫ ክካየድ ድማ ዝብልኹም ዘለዉ። ኤኒዌይ ናብ ቀርኒ ኣፍሪካ ንመለስ። The political regional situation in the Horn of Africa is there are multiple layers. It's almost like, you know, you have an onion which has many layers to it, and you take off one layer of an onion and there's one underneath it. So we have, you know, what's going on in Tigray between various sections of the TPLF. We have what's going on between Tigray and Ethiopia. You have what's going on possibly between Tigray and Eritrea. You have the complications of the civil war in Sudan with certain outside forces supporting the RSF, other outside forces supporting the Sudanese armed forces.
And then you have the other neighbors, whether it's far away neighbors like Egypt or neighbors across the Red Sea. In the Arabian countries, you have Saudi Arabia. You have, of course, the United Arab Emirates, and you have other neighbors. So it's an extremely complicated situation. Of course, ብዛዕባ ቀርኒ ኣፍሪካ ንዝዛረብ ዘሎ እቲ ናይቲ ቀርኒ ኣፍሪካ ፀገም ወይ እውን ዘሎ ሽግራት ከም ሽጉርቲ ገይረ ዝርዮ ይብል ሽጉርቲ ማለት እቲ ሓደ ምስ ቀለፍካ ትሕትዩ ካልእ ኣሎ ክሳብ ናይ መወዳእታ እናቕረፍካ ከይትኽእል ኢኻ ስለዚ ናይ ቀርኒ ኣፍሪካ ፀገም ኣብ ኢትዮጵያ ዘሎ ፀገማት ጥራይ ኣዝዩ ብዙሕ ምዃኑ ይነግር እዩ ምስ ኤርትራ ዘለዎም ፀገማት ናብ ኤርትራ ከሰጋግርዎ ዝደልዩ ፀገማት ኣሎ ካልእ ዓይነት ኩሉ ዓይነት ፀገማት ኣሎ ኣብቲ ሃገር ኣብ ልዕሊኡ ድማ ነቲ ዶብ ሰጊሮም ዝመፁ ወይ ርሕቕ ኢሎም ዘለዉ በዓል ግብፂ ድዮም ቀይ ባሕሪ ሰጊሮም ዘለዉ ሃገራት ዓረብ ድዮም ኣብቲ ዞባ ብዙሕ ፀገማት ከም ዘሎ እዩ ዝነግር ብሓፈሻ እቲ ኩነታት ክሳዕ ክንደይ ሕልኽላኽ ከም ዘለዎ ክገልፅ እዩ ዝፍትን ኮምፕሌክስ ዝኾነ ሲቹዌሽን ከም ዝኾነ ድማ ይገልፅ እዚኣ ሓቂ እዩ and then you have the other neighbors, whether it's an extremely complicated situation. Of course, you know, the rumors are that that Eritrea is plotting with certain groups in Tigray and with certain others against Ethiopia. And, you know, then there are other rumors about who is supporting Ethiopia. So it is a very complex stew with lots and lots of እንታይ ስኬብል ንኤርትራ ከየፀለመ እንድሕሪ ከይዱ ደሞዝ ስለ ዘይክፈል ገለገለ ብዙሕ ሓይልታት ኢዶም ከም ዝእትው ዘለዎ ዝንገር ኮይኑ ገለ ካብቲ ዝሕመ ኤርትራ ምስ ብዙሓት ኣንጻር ኢትዮጵያ ንዘለዉ ትሕግዝ ከም ዘላ እዩ ዝሕመ ይብል ኣብ ከምዚ ዕድመ በፅሕካ ዶ ወደይ ኣብ ዘይክውን ትውዕል ኢኻ መጀመርያ ኤርትራ ምስ ዝኾነ ይኹን ሓይሊ ትሕመድ ኣይትሕመን ከም ድሌቱ ክዛረብ ይኽእል እዩ ቀዳማይ ብግልፂ ነቲ ንሱ ገንዘብ ዝኸፍሎ ዘሎ ብርጌድ ንሓመዱ ድዩ ዋላ ገለ ዝበሃል ንዖም ሎቢ ክገብር እዩ ይኸፍልዎ ኣለዉ ኣብይ ኣሕመድ ንዓታቶምን ነቶም ዓፋርን ናይ ብረት መጥቃዕቲ ንክገብሩ ብግልፂ ኣብ ከተማታት ኣኼባታት ክገብሩን ኣንጻር ኤርትራ ውግእ ንክገብሩ ነቶም ናይ ዓፋር ናይ ገለ ድብልዎም ብረት እናዓጥቆም ከሎ ይፈልጥ እዩ ብዙሕ ነገር ኣብይ ኣሕመድ ኣቕመዳ ስለ ዝሓፅሮ ዋላ እቶም ዝድግፎም ትርጉም ስለ ዘይብሎ እምበር ኣንጻር ኤርትራ ዝገብሮ ዘሎ ኩሉ ይፈልጥ እዩ ግን ኣብቲ ምውንጃል ንኤርትራ ክትወንጀል ኢኻ እዮም ዝጓየ እዩ ብዝኾነ እቲ ጉዳይ እሱ ኢልዎ ኣይልዎ ዘገርም ኣይኮነን ወረግቲ ኢንተርቪው ከማን ምስቶም ብርጌድ ንሓመዱ ዶገለ ዝበሃል እዩ ገይርዎ ዘሎ ብሓፈሻ ኤርትራ ስዒራ ትወፅእ ዘላ እዚ ምስ ኣሜሪካ ዝግበር ዘሎ ዝምትና ድማ ኣቲንክ ንሳቶም ካብቲ ፅቢቶም ወፃኢ ከይድዎም ዘሎ ካብቲ ንሳቶም ዝግምትዎ ዝነበሩ ብዙሕ ኣጀንዳታት ዝነበሮም ወፃኢ ስለ ዝኸደ እንታይ እንተገበርና ክንሽንክሮ ንኽእል ወይ እውን ነቲ ዘሎ ኩነታት ከም ፅቡቅ ከይንገልፆ ብኸመይ ናብ ሕማቕ ገፅና ክንጠውዮ ንኽእል ዝብል ዘረባ ወይ እውን ፈተናታትን ህቀነታትን ብዝለዓለ ደረጃ ይቕፅል ከም ዘሎ ኢና ንርኢ ዘለና ኣገይን ቀዳማይ ኣጀንዱ ወየዳ ገንዘብ ብላዕ ኢልዎ እዮም ዝኸፍልዎ ዘሎ እምበር ንሱ ኣጀንዱ ቀዳማይ ኤርትራ ምስ ኣሜሪካ ምስ ኤርትራ ክሰርሕ ይደሊ የለን ታዳ ሶማሊላንድ ኣፍልጦ ንክትረክብ ዝያዳ እሱት ኣጀንዳ ናቱ ኢትዮጵያ ናብ ሶማሊላንድ ክትከይድ እዩ ዝደሊ ኢትዮጵያ ናብ ኤርትራ ኩላቶም ግን ኤርትራ እዮም ዘልዩ ኣብዚ እንታይ ርአኩም ፀኒሐ ናብ ዓሰብ እንተሕሪ ከይድና እንታይ ከጋጥመና ክእል እዮም ዝብሉ all they care is ዓሰብ ኢትዮጵያ እንትኾኑ ኣሜሪካ ብዓብዩ ድማ ምስ ኤርትራ ዓሰብ እዩ ዘድልዮም ዘሎ and no wonder ስለምንታይ ዓሰብ የድልዮም ኣሎ we all know ስለምንታይ ምዃኑ because this is strategically extremely important እዩ ብዓብዩ ድማ ምስ ኤርትራ ምስራሕ ማለት ሓደ ናይ 1200 ኪሎ ሜትር ዝርግሕ ዘሎ ገማግም ባሕሪ ኣዝዩ ኣገዳሲ ዝኾነ ስትራቴጂካዊ ኣገዳስነት ዘሎ ኣብቲ ቦታ እቲ ድሌትካ ንክትገብር ስለ ዘኽእለካ ስለዚ ኤርትራ ዘለዋ ኣድቫንቴጅስ ብካልእ ክትክኦ ስለ ዘይትኽእል ልክዕ ከምዚ ኢንዲስፐንስብል ንኤርትራ ገዲፍካስ ኩሉ ኢትስ ኦኬ ክትብል ኣይትኽእልኒ ኢኻ ኣብዚ ሕጂ ኣቲና ዘለና መድረኽ ዳትስ ዋይ ንሳቶም ዋላ ሶማሊላንድ ተተባሃለ ቀዳሚ ነገር ሶማሊላንድ ኣፍልጦ የብሉ እንተ ሃገር ስለዚ ኣሜሪካ እስራኤል ኣትዩ ስለ ዘሎ ናይ ኣሜሪካ ፍልጦ ምሃብ ኣገዳስነት ክህልዎ ኣይኮነን ምክንያቱ ነቲ ሶማልያውን ክረብሕሉ ስለ ዝደልዩ ጆጆ ብኩሉ ክፃወቱ ስለ ዝደልዩ ስለዚ ነቲ ሶማሊላንድ ሃፋን ተስፋ እናገበርካዮ ምኻድ እምበር ኣፍልጦ ሂብካ ፍሉይ ትረኽቦ ነገር ስለ ዘየለ ልዕሊ ኩሉ ድማ ንሶማሊላንድ ዞን ካልእ ምስ ኤርትራ ከተወዳድሮ እውን ኣይትኽእልኒ ኢኻ እቲ ስትራቴጂካዊ ኣገዳስነት ናቶም ዋላ እውን ኩላቶም ዋላ ኢትዮጵያ በሎ ዋላ ኩሉ በሎ ናብ ኤርትራ ገጾም እዩ ዝያዳ ተኩሮ ናቶም ከም ሕልሚ ግን እንታይ ይብሉ ነይሮም ኤርትራ እውን ተመሊሳ ሓሳባ ቀይራ ምሳና እንተ ተኣቱ ነይራ ኤርትራ ከምቲ ናይ 2018 ዝነበረ እናባና እንተ ድምለሱ ነይሮም ምሳና ክሰርሑ ዕድል እንተዝቡና ነይሮም ክንደይ ሰናይ ምኾነ ዝብል ዘረባ እውን ትሰምዕ ኢኻ ካባታቶም
بزغني ኩነታት ፋሒልዎም ስለ ዘሎ ኣብቲ ናይ ምርጫ ኩነታቶም እስከንመለስ ብልጽግና ብፍላይ እቲ ምዕራባዊ ዓለም እንታይ ይብሎ ኣሎ እስከንመለስ ኣብዚ ስልጣን በያዙ ሰሞን ካሪዝማቲክ ተደማጭ ተጽዕኖ ፈጣሪ በሚሉ ርዕሶች እየደመቀ በጠቅላይ ሚኒስትሩ ውዳሴ ከተጠመዱ የምዕራቡ ዓለም ሚዲያዎች አንዱ ነበር። ባለፈው 5 እና 6 ዓመታት ግን እሳቸውን ሲገቡት ኢትዮጵያን ወደ ጦርነት የከተተ ጠቅላይ ሚኒስትር፣ ተስፈኛዋን ሀገር ወደ ጦር ሜዳነት የለወጠ መንግስት፣ ባለሀብቶችን እያሸሸ እያባረረ ያለ አገዛዝ ወዘተ የሚሉትን ጉዳዮች በስፋት መዘገብ ቀጥሏል። ዓለም እየመሰከረልኝ ነው የሚሉት ጠቅላይ ሚኒስትሩ ዓለም እየመሰከረባቸው እንደሆነ በእማኝነት ለማሳየት ዘ ኢኮኖሚስት ከጻፋ ብሓፈሻ ለንቀነ እዚ መጽሔት ደ ኢኮኖሚስት ዝብል ኣዶነ ምስ ኣበይ እንታይ ፀገም ኣጋጢሞም ዘሎ ኣብዚ ቅንያት ናይ ምርጫ ክምሕሱም እዮም ዘጋልፅዎ ዘለዉ ሓሶት ኣይኮኑን ዘርቢ ዘሎ ጀስት ራይቲንግ what obvious is ኩሉ ሰብ ዝፈልጦን ኩሉ ሰብ ዝርድኦን እዮም ዝዛረቡ ዘለዉ ብሓፈሻ እቲ ምርጫ ናይ ሓሶት ምዃኑን ኣብይ ኣሕመድ ዝደልዮ ዘሎ ሕልምታት ድማ ንኢትዮጵያ ከም ድሌቱ ክገብራ ክእል ነቲ ቀርኒ ኣፍሪቃ ግን እቲ ቀንዲ ሓደጋ ክኸውን ዝኽእል ምዃኑን ንጉስ ክኸውን ንኤርትራ ካብ ኤርትራ ድማ ብሓይሊ መንዚኡ ኣብ ደገ ባሕሪ ወሲዱ ናይ ኣብ ደገ ባሕሪ ኣክሰስ ክህልዎ ይደሊ ከም ዘሎን እዚ ድማ ነቲ ዞባ ኣሜሪካ ኣብቲ ዞባ ሰላም ርቃት እንትደልላ ኣብይ ኣሕመድ ድማ ምንጭ ናይ ዘይርቃት ክኸውን ከም ዝኽእል ኣብ ኩሉ እቲ ከባቢ ድማ ሽግር ክፈጥር ከም ዝኽእል ደጊሞም ደጋጊሞም ይፅሕፉ ኣለዉ ዋላ እቲ ናይ ቁጠባ ዝብሎ እውን መብዛሕትኡ ንውሕዳት ሰባት ዘርብሕ እምበር ንዝበፅሑ ሰባት ሓደጋን ሽግርን ከም ዝፈጥር እዮም ዝነግሩ ዘለዉ ስለዚ ብሓፈሻ ኢትዮጵያ ካብ ኩናት ናብ ኩናት እትኸይድ ዘላ ንኩናት ፈትሑ ናብ ካልእ ኩናት ክሰግር ዝመርፅ ከም ዝኾነን ብጀካ ኩናትን ጥፍኣትን ካልእ ዘይፈልጥ ምዃኑ ኩሉ እቲ ናይ ቁጠባ ዝብሎ ዘሎ ድማ ንውሕዳት ዘርብሕ ዝበፅሑ ሰባት ኣብ ሽግር ከም ዘለውን ያ ብዙሕ ኣርቲክል ፅሒፎም ኣለዉ ዳርጋ ክእግድዋ ቁሩብ ተሪፎም ኣሎ ኣጊዶማ እውን ህሉ ኮይኖም ካልኦት እውን ካብኡ ተቀቢሎም በል እዮም ዝብልዎ ዘለዉ እዚኣ ቀንዲ ግን ኣብይ ኣሕመድስ ድሪምስ ኦፍ ሪሜኪንግ ኢትዮጵያን ሂዝ ኢሜጅ ትብል ንጉስ ክኸውን ስለ ዝደሊ ንንጉስ ንክኸውን ነቲ ከባቢ ናይ ምብፅባፅ ሕልሚ ከም ዘለዎ እዮም ዝነግሩ ብሓፈሻ ንሱ ዝደልዮ ሕልምታት ናቱ ድሌቱ ክኸውን ይኽእል ግን ኣብቲ ከባቢ ክፈጥሮ ዝደሊ ዘሎ ፀገም ግን ንመብዛሕትኡ እቲ ዞባ ሽግር ከም ዝኾነ ካብ ቀደም ዘመግስዎ ዝነበሩ ካሪዝማቲክ ክቕይር ዝኽእል ተስፋ ዘለዎ ዝብሎ ዝነበሩ ሎሚ እንትርፎ ሕማቅ ፅቡቅ ዘይወፆ ንኩሉ ሽግር ክፈጥር ካብ ኩናትን ዕግርግርን ዘይዕርፍ ንደቂ ሰባት ከሳቅን ከጨንቕን እምበር ራህዋ ዘይፈጥር መራሒ እዮም ዝብልዎ ዘለዉ ግን ክሳብ ኣይኤምኤፍን ወርልድ ባንክን ገንዘብ ዝብዎ ዘለዉ ዝተፃሓፈ እንተተፃሓፈ ክቕይርዎ ዝኽእሉ ዝከኣል ኣይመስለንን ምክንያቱ ንኣብይ ኣሕመድ ንክቕይርዎ እንተደልዩ ናይ ሓደ መዓልቲ ናይ ሓደ ሰሙን ናይ ሓደ ወርሒ ስራሕ እዩ ነይሩ ኣብ ስልጣን ክቕፅል ይደልይዎ ስለ ዘለዉ maybe at some point ኣብ ገለገለ ከም ዝቃወምዎ ክመስሉ ይኽእሉ እዮም but in general ክንሪኦ ከለና they're just ኣብ ጎኑ ኮይኖም ዝጣቅዕሉ ዘለዉ እዮም እምበር ከውድቕዎ ይደልዩ ኣለዉ ወይ እውን ክእለ ይደልይዎ ኣለዉ ኢልና ክንዛረብ ኣይንኽእል ኢና ሓንቲ ብዚ ሳመር ናይ ኣልጀዚራ ዝገበርዋ እውን ከረየኩም ዘከረየኩም ፀናኩት ፅሑፍ ናቶም ንውሕ ዝበለ ኣርቲክል እዮም ገይሮም ነይሮም ብዛዕባ እቲ ምርጫ ናይቲ ኣርቲክል ሳመር ግበርብለ ኢለ እዮም ነይሮም but somehow I don't think ረኺቦም መቐከብ ዘሎ መስለኒ So ብዛዕባ እቲ ምርጫ ክልተ ዘረባ ክበኩም ሞ ኣብዚ እውን ዳርጋ ፌክ ምርጫን እናኣምሰሉ ዝግበር ዘሎ ኩነታት ምዃኑ እውን ዝገልፁ ብዙሓት ጋዜጠኛታት በሃልቲ ነይሮም እዮም Ethiopia is going to elections on June 1st. Can you tell us who are the top contenders and whether these elections are significant or not? Well, I mean, whether these elections are significant or not. Well, I mean, the Prosperity Party of Prime Minister Abiy is one of the major contenders. In fact, it's really the only contender. I mean, there are several blocks, mostly drawn from ethnic groups, the Oromo Liberation Front, the Oromo Federalist Congress, the Ethiopian People's Revolutionary Party, MEDREC, and a whole series of other parties who are all standing. But, you know, quite frankly, I don't think they or anybody else expects them to get anything more than a handful of votes, and I would expect that there will be a landslide for Prime Minister. ብሓፈሻ እቲ ብልፅግና ክሸፋፍንሉ ገለ ዲሞክራሲያዊ ኣገባብ እዩ ገለ መለ ገለ ከምስሉን እዮም ዝፍትኑ ዘለዎ ግን ክሽፍኖ ዘይትኽእል እዩ ዶናልድ ትራምፕ ኣብይ ኣሕመድ ኣብ ኩሉ እቲ ስልጣን ናቱ ምዃኑ ርድኡ እዩ ይከና ጀስት ማስክ ክገብርዎ ገለ ከተዓራርዩሉ ገለ እንዲኦም ዝፍትኑ ዘሎ በደት it's not gonna fly
everybody knows أتي بلتقنا نبي حمدن كأوت مخانو already celebrate كيرم وديهم زلوا يوم كمان سزي أنا ختم سلز كبر نجارات هاللوجن one horse race بلولو حنت فرسيات قويتهم قالوا ساكت مخمسولو بتدحريت عجبت ترايو قلقل سبات كبر سمع لهم إرتراويان زي بزعبان إثيوبيا من الرجاء انتي زارب لكم ما بعدهم من الرجاء زي بدكم يقولوا كلتي حديو الشماو من الرجاء حبت قبر زي مقبارون كل حديو it's not like من الرجاء غير كديمقراطي practice قبر زي الله غير كحتم سلية بالك وي حدا في تصبو غير كقبر وي دما انت كتقبر كندز جنزبن باجتن حدا يرتراو ما يلصيف نيرو فيك مخاننا فلوتكم سلامتك كندز دراما تقبروا لهم everybody knows أبي أحمد بلتقنا كعوات مخان سنمنتهي يزغلوا تواصل زدلي يلنير يا تجربة تخكل اليوم مالت أب أفريقيا أبي كم تطعي من رجع أزقبر هل يكتب الخليقة بعبي أنا كم زناي صار من رجعان صار قال ملن أيكون كونجن كبزع زينة تزكاة لو تم رجعات مبزحت جزء يا manipulation صار له جسوك ساب زخانة ولا ونكم منا خوان عندهم مي مرض تهرل كاجن أوكي fair enough حالك عدو إثيوبيان سلام تاي قبرو ولا زبل زربا كواي كوتس عيدلني يعني إثيوبيان كم زمان سلوا أبي أحمد مرض كلاك زي مرض هو عيفتوا ني إثيوبيان زمل كت قدايو تراين هنا كم تزلاتها زي لكن هذا perfect democracy كهذا اللوجا لقى بعدنا نفكر سوزي we have to تكون تات مردع يدلي مالتي نغطي كم تريود لهم credibility and caution predetermined outcomes is already استجمت يوم من كم زعوات كل سنة فلتيو كم يخاق خونيلو أتوم كالوت oppositions بحالو شماوي انتاش مزلهم برك ساكندوني أبي كشجرو ويوم سجم كفترو خلي يميل كازر بايكونن strong arm tactics كل نجار تيبلت كنا كم زعوات نعوز زم شاش نجارات بر بفلوي نجار نعتو ودا ديرون كسروا زغلو بارتا تالو الكازر بايكونن قبل ما the government will collect votes only in secured areas كمون بعبيو تمرجع أبكل بوتا هنا يكادني ولا فكت قبرونا أبكل بوتا قبر زخلا يكونن لذي يا نعم سولوس قبر مرجع مخانو يوم زنا قرزلو it is what it is كم كنتاتو كتريات خلي خاصو. Instead, what we saw was a kind of what you could call a military alliance with Eritrea in order to contain. بحفشة انتهى يوم زولو بزي أبي أحمد زقبر أنت قبر حجون أنت خوني نابكوين عندك خيد مبر بوقنا مرج أجر وناف سلام كوس الزغل ما راح يكونن يلوم يوم أبزي تيارتون which are the neighbors, and therefore we can say that the situation is now worse than it was before the truce, because the two countries, particularly Eritrea and Ethiopia, can go to war anytime. If this situation escalates, it has not escalated. But I speak to the diplomats from time to time, and it tells you that this is a ticking time bomb that needs to be addressed. And I don't know how, because all the landlocked countries would like to have direct access to the sea. That is a legitimate quest, but how it is done becomes a bit. بعرفش أنت إذا بلزلو بلتقنا نجون تقولي أبي أحمد نعمل رجع متيو بونا غير كمتيو الكات قمتو ما راح يكونن أنت تمريتو حنتي زربا كمية ريهاسيو مسيلكم كاب جنبارات متيو بيج ديز قبر قال كابتن وحدات مرحتنا أفريقيا بالقرب كا في الشرطة والسخية بلا لا مهنة حسرت مهنة تمرتخي قال كان خمس سليل مالتيو بعرفش أبي أحمد سلطان حيزو صبونا غير كمتيو الكاخد قمتو تخل ما راح يكم زي كونه صبو غيرو يقلص أبعدو كمعبل أبعدو فوكس تزقبر بزو صبونا كقبر محالقن تي أتوكروناتو أفتك بحري دالي يلو بحيلي زقبرو زولقن نتكبابي كاب زلو نابز قدد شقر كوز دو زخل مخانو يزارب زلو سلازي ولا كوا ريفورم تقبر بتعدي بتحدي صبونا غير سرقاتات كلمة لسريح كتبل تخلقن أبتعدي دما أزيو كبيت زخونا ناي بات إراق لولاو كمونا من هرواقاتات نسماي زخده من نابر دما فتسي مسابق تصور خمزي كل كوينهم زولو يزنقر زولو سلازي a paper the paper leader is highly skilled ورقت
ትምህርቲ ዘሎ ወታደራዊ ተመክሮ ዘሎ ናይ ስለያ ተመክሮ ዘሎ ገለገለ ዝብላካ making him a top of the range ኣብ ኣፍሪካ ካብ ዘሎ መራሕቲ ብትምህርቲ PhD ዘለዎ ወታደራዊ ኮነሬል ዝኾነ ኣብ ስለያ ድማ ነዊሕ ዓመታት ተመክሮ ዘለዎ ስለዚ ኣብ ቴክኖሎጂ እውን ኣፍልጦ ዘለዎ ኢልካ ሓደ ኣዝዩ ፍሉይ መራሒ ክመስል ኽእል ኣብ ባይታ ክትሪኦ ከለካ ግን እንትርፉ ኣገርግርን ኩናትን ካልእ ቁም ነገር ክገብር ዘይከኣለ መራሒ ምዃኑ እውን ይገልጽ ማለት እዩ ኣብዚ again those are all ዝተፈላለየ ትርጉም ዘለዎም እዮም ተመሊስና ኩሉ ዝንሪዮ ዘለና ምስ ከባቢና ኣወዳዲርካ ክትሪኦ ከለካ ክንደምንታይ እቲ ከባቢ ናብ ክበት ከይድ ከም ዝኽእል እውን ደጊሞም ደጋጊሞም እዮም ዘነፅርዎ ዘለዉ ሓንቲ ብዚ ምስቲ ምርጫ ትኸይድ ዘላ ዘረባ ድማ እዚያ አማራ ክልል ከደብረ ብርሃን ከተማ ዙሪያ ጨምሮ በተለያዩ አካባቢዎች በአገዛዝ ጦርና በፋኖ ኃይሎች መካከል የሚደረገው ውጊያ ተባብሶ መቀጠሉ ተሰምቷል። በሌላ በኩል የብልጽግና አገዛዝ ጥምረት ፈጥሮብኛል ያላቸው የፋኖ ኃይሎችና የትግራይ ኃይሎች በራያ ዋግምራ አቅጣጫ ሰፊ ቦታዎችን መቆጣጠራቸውን ተሰምቷል። የብልጽግና አገዛዝ በራያ ቀጠና የፋኖ ኃይሎችን ብሓፈሻ ኣብ ብዙሕ ቦታታት ነቲ ምርጫ ከይካየድ ብዙሕ ተፃቦታት ይገጥሞ ከም ዘሎ እውን ዝግለጽ ኮይኑ እቲ ምርጫ ብዘረባ ደኣዩ ዝበሃል ዘሎ እምበር ኣብ ባይታ ንኸይግበር ፋኖ ተሪር ዝኾነ መግለፂ ውፅኡ ነቲ ትእዛዝ ናቱ ዝተሓሱ ድማ ፅኑዕ ዝኾነ ስጉምቲ ክወስድ ዘሎም ተራእዩ ኣሎ ኣነ ኦልሬዲ ሓደ ቪድዮ ሪኦ ኣለኹ ኣብዚ ከቕርቦ ስለዘይከኣልኩ እምበር ተመሳሳሊ እውን ሸነ እቲ ኦላ ዝበሃል ማለት እዩ ካብ ሕጊ ወፃኢ ክንቀሳቀሱ ዝፍትኑ ንሱ እውን ብግዲኡ ስጉምቲ ክወስድ ከም ዝፍትን ዘሎ እዩ ዝንገር Reported on May 28th in parts of Ethiopia's South Wollo zone. So ኣብ ተፈላለየ ቦታታት ዝኾነ ይኹን ክልል ኣምሓራ ይኹን ዋላ እውን እቲ ኦሮሞ ኣብ ክልል ናቱ ማለት እዩ ስጉምቲ ይወስድ ከም ዘሎን ነቲ ምርጫታት ንኸይካየድ ፅኑዕ ዝኾነ ትእዛዛት ኣመሓላሊፉ ክዓፁን ክኽልክልን ይፍትን ከም ዘሎን እዚ ምርጫ እዚ ንኩሉ ህዝቢ ኢትዮጵያ ዝውክል ከም ዘይኮነ ንምፍላጥ ኣብዚ እውን እቲ ኦላ ዝበሃል ፅሑፍ ነዊሕ ኣውፅኡ ነቲ ምርጫ ፌክ ምርጫ ምዃኑን ህዝቢ ድማ ናብቲ ምርጫ ከይሳተፉ ፅኑዕ ዝኾነ ምኽልካል ይገብር ከም ዘሎን election he is pressing ahead is not merely a sham it is a political crime ስለዚ ሽማዊ ምርጫ ጥራይ ዘይኮነስ ገበን ዝፍፅም ዘሎ ብሽም ምርጫ እዩ ዝብል ዘሎ so Ola will not sit idly by while Abiy Ahmed mocks our people ስለዚ ዝኾነ ይኹን ንምርጫ ዝግበር ነገራት ብፅኑዕ ይኽልክል ከም ዘሎን ኣብ ዝኾነ ኣብኡ ከይሳተፍ ድማ ናቱ ትእዛዛትን ናቱ ቁፅፅርን ይገብር ከም ዘሎን ብግምጣሉ ሰራዊት መንግስቲ ናይ ክልል ኦሮሚያ ነቲ ዝግበር ምርጫ ንምሕጋዝ ኩሉ ፀጥታዊ ምክልኻላት ክገብር ምዃኑ ይንገር ኣሎ ፋኖን ሸነን ብሓደ ይሰርሑ ኣለዉ ዶ ይሰርሑ ኣለዉ እንተኢልካ ኣብ ብሓደ ይሰርሑ ኣለዉ ኣብ ዝብል ንክትመፅእ ዘገድድ ኩነታት ኣሎ ምክንያቱ ዝተወሃሃደ ስራሕ እዩ ዝርአ ዘሎ ብክልቲኦም ወገናት ማለት እዩ ስለዚ እቲ ዝዓበየ ክልላት እውን እንትኾነ ነቲ ዝግበር ዘሎ ምርጫ ንምዕንቃፍ ኩሉ ዝከኣሎም ይገብሩ ከም ዘለዉ ዘርኢ ኩነታት ንርኢ ኣለና ኢትዮጵያ ትበሃል ሃገር ድማ ከመይ ዝበለ ድስቁልቁል ዝበለ ኩነታት እያ ዘላ ሃገር ምዃና ጥራይ ክትግምት ትኽእል this is the Ethiopia they brag about ከመይ ዝበለ ውግን ወረ ውግናት እዩ ዘሎ ሃገር ነዚኦም ፍሉይ ዲሞክራሲ ከም ዘለዎ ገይሮም ንዓለም ክነግሩ ዝፍትኑ ዘለዉ ግን somehow things are ዝገበሩ እንተገበሩ ሸለል ዝበሃሉ ሃገር እዮም ሓደ ኢትዮጵያዊ ዝገለፆ እስከ ስምዑ እዚ ሰፋ አድርገን እንመለከተዋለን። ምን ላይ ነው ያለነው? ምን ላይ ቆመናል? አሁን ኢትዮጵያ ምን ላይ ነች ብለን ልንገልጽ የምንችልባቸው መገለጫዎች አሉ። መሳይ እንግዲህ ኢትዮጵያ የሚያዳልጥ ጭቃ ላይ እንደቆመች ነው የምቆጥረው። እንግዲህ በጣም ትልቁ ትኩረት የሚሰጠው ኢኮኖሚያዊ ጉዳይ ነው፣ ማህበራዊ ጉዳይ ነው፣ ፖለቲካዊ ጉዳይ ነው፣ የሰላም ጉዳይ ነው። እነኚህን ዘርግተን ስናያቸው አንድም ጤነኛ ነገር የለም። እነኚህ ዘርፎች ሁሉ ኢትዮጵያ ውስጥ በጽኑ የታመሙ ኢንቴንሲቭ ኬር ዩኒት ውስጥ የገቡ ህመምተኞች ናቸው። መታከም ያልቻሉ፣ መፈወስ ያልቻሉ ባለፉት 5-6 ዓመታት በተለይ የዚህ የለውጥ ኃይል የሚለው አካል ስፔሻሊ ብልጽግናም ተመስርቶ ከስድስተኛው አገራዊ ምርጫ ብሓፈሻ እንታይ እዮም ዝብሉ ዘለዉ ኢትዮጵያ ኣብ ፅኑዕ ዝኾነ ብፅኑዕ ዝሓመመት እሞ ኣብ ኢንተንሲቭ ኬር ኣብቲ ናይ መወዳእታ ሰብ ዝኸበደ ሕማም ምስ ሓመመ ኣብቲ ICU ዝበሃል እዩ ኢንተንሲቭ ኬር እዩ ዝግበረሉ ኣብያ ዘላ ሃገር እዩ ዝብል ዘሎ ኣብ ተርሚናል ኮንዲሽን ኣዝዩ ከቢድ ዝኾነ ኩነታት ዘለዋ ሃገር እያ ወይ እውን ኣብ ሓደ ኣዝዩ ሸተት ከብለካ ዝኽእል ጭቃ ዘላ ሃገር እያ ናብ ዝኾነ ሸተት ኢላ ክትወድቕን ክትጠፍእን ትኽእል ሃገር እያ ዘላ እዩ ዝብል ዘሎ እቲ ፀገማት ድማ ኩሉ ብቁጠባ በሎ ብፖለቲካ በሎ ብማሕበረሰባዊ በሎ ብጥዕና በሎ ብኩሉ ሕማቕ እያ ዘላ ሃገር እዮም ዝብሉ ዘሎ ብዙሓት ክኢላታት እዮም ከምኡ ዝብሉ ሰይተፎር እቲ ሃገር ዳርጋ ኣብ ክብድ ዝበለ ኩናት እያ ዘላ
ኣብ ጎነፅ ጥራይ ዘይኮነስ ኣብ ከቢድ ኩናት እያ ዘላ and the government uses drones ኣብ ሃገራዊ ሰራዊት ዝበሃል መንግስቲ ድማ ድሮናት ታንክታት ነፈርቲ ኩናት እናተጠቀመ እዩ ኣብ ልዕሊ ህዝቡ ኩናት ዝእውጅ ዘሎ ስለዚ እዚ ንእሽተይ ኩናት ወይ እውን ጎነፅ ኣይኮነን ዓበ ኩናት እዩ ዝካየድ ዘሎ ይብል ከምኡ ድማ እቲ ዝዓበየ ፀገም ድማ እቲ መርሕነት ክመፅእ ከሎ ኣብይ ኣሕመድን ብልፅግና ክመፅእ ከሎ እቲ ህዝቢ ብዓቢ ተስፋ እዩ ተቐቢልዎ ነቲ ሃገር ንክሕውያ ድማ ዝዓበየ ዕድልን ማንዴትን ሂብዎ እዩ ግን ንኩሉ ተቋሚሩ በሊዕዎ ሎሚ ብሓይሊ ኣብ ስልጣን ክቕፅል ዝፍትን ዘሎን ዝቕፅል ዘሎን እዮም ዝብሉ ዘለዉ ደረጃ ቁጠባ ክሪኦ ከሎ unspeakable poverty ክትዛረበሉ ዘይትኽእል ደረጃ ቁጠባዊ ድኽነት እዩ ዘሎ ኣብቲ ሃገር ይብላ ኣሎ እዚ an Amharic language teacher and the author says language fails to describe the current level of suffering ኣብ ኢትዮጵያ ዘሎ ፀገም ናይ ኣምሓርኛ መምህር ወይ እውን በቲ ቋንቋ ትፈልጦ እውን ክትገልፆ ዘይትኽእል ደረጃ ሽግር ከም ዘሎ እዮም ዝገልፁ ዘለዉ ኣሚን ኣብ ብዙሕ ቦታታት ንሰምዖ ዘለና እዩ እቲ ደረጃ ሽግር ኣብቲ ሃገር ዘሎ ብፍላይ ኣብቲ ቁጠባ ሃይፐር ኢንፍሌሽን ከም ዘሎን IMF ድማ ብዓብዩ ነቲ ኩነታት ሕጂ እውን ንዓቢ ዝርከቡ ድጎማታት ንክኣሊ መሊሱ ኣብ ዝገደደ ደረጃ ናይ ምንሃር ዋጋታት ንክኸይድ ምክንያቱ ድጎማ ክንገብር ንሕና ገንዘብ ክንበካ ተኮይና እቲ ቁጠባ ጠቕላላ ክፈቶ ይብሎ ኣሎ ኖርማሊ ኣብ ኖርማል ግዜ ውግን ወረ ውግን ተዘይህሉ እቲ ሃገር ካብኡ ናብኡ ድሓን ምኾነት ስለምንታይ ኣብ ኢትዮጵያ መግቢ ክኸብራ ማይትገቦን ምክንያቱ ለምለም ዝኾነ መሬት ስለ ዘለዎ እቲ ፀገም ግን እቶም ሓረስቶት ሓደ ድቑ ይረኽቡ የለውን ካልኣይ ድማ ነቲ ዝዘፍርይዎ ዘለዉ ናብ ዕዳጋ ከምፅዎ ትራንስፖርቴሽን የለን ፀገማት ኣሎ ዕንቅፋት ኣሎ እዝን ወዲ እዝን ዝፈጥሮ ዘሎ ዳ እምበር ገለገሊዩስ ድሓን ክኸውን ምኽኣለ ኣብቲ ዓዲ ግን ኣብ ክልል ኣምሓራ ዲቕ ዝበለ ኩናት ኣብ ኦሮሞት ገጠራት ሙሉ ኣብ ኩናት ሓረስታይ ንብረቱ ናብ ዕዳጋ ክእቱ ዘይክእል ብደቡብ ዘሎ ህዝቢ ዝገደደ ኩሉ ከምዚ ዓይነት እንድሕር ኮይኑ እቲ ናይ ዶላር ፀገም ጥራይ ዘይኮነት ነቲ ሃገር ዘበላሽዋ ዘሎ ዝብሉ ዘሎ ብዓብዩ እቲ መንግስቲ ዝኽተሎ ዘሎ መንገዲ ዝፈጥሮ ዘሎ ፀገም ከቢድ ከም ዝኾነ እዮም ዝነብሩ ዘለዉ ስለዚ corruption and governance systemic corruption ብሲስተም ኣምሲልካ መዓስርኪ 98 ቢልዮን ጥራይ ኣብ ዝሓለፈ እዋን ጠፊኡ ዝበሃል ነይሩ ኣሜን እቲ ሃገር ተዛሪብካ ይውዳእን እዩ እቲ ነገሮምሲ ተዘሪብካ ዝውዳእ ጉዳይ ከም ዘይኮነ እዮም ዝዛረቡ ካብኡ ቀፂሎም ኣብዚ እውን ትሪእዎ ኣለኹም እቲ ኢማራት ዝበሃል ብዙሕ ኣፅዋራት የውሕዝ ከም ዘሎ 44 ፍላይትስ ጥራይ ሕጂ እውን ናብ ኢትዮጵያ ይኣቱ ከም ዘሎ ካብ ኢማራት ተበጊሱ እዮም ዝነብሩ ዘለዉ ስለዚ ሜይ እዘን ወርሒ ሓሙሽተ ከይተወደት ከላ we have already seen unprecedented surge in suspicious UAE cargo flights arriving in Ethiopia. So far, 44 flights have been recorded to this month, including more than 8 confirmed arrivals at Bahar Dar Airport in northern Ethiopia. Come to ريوز لهم أب ورحمشت إمارات أب كبير زخونة كنتات كلا 44 فلايتس وتهدراوي أسوار زعنا ويولوجيستكس زعنا ناب إثيوبيا كاباتن دما ببزحي ناب بحر دار قصن كخدا كم زرعية زلوا يم زنقرو إذا ما انتهي زريكا أب تكويناتن ورا كويناتن تي إمارات بفصم نابو ندحر كبل كم زي كلن نابي أحمد دما كل زكاة له قبر كم زغلن ناب ورحي تشعتنا إسرع إسران همشان جميرو تفلايتس ساكن دي لعل كم زنبري الجون انتخوني يغسل كم زلون بفلاي أب وطرن ورحادن ورحغلتن كسابت كوينات زجمر برتع كم زنبرن تكوينات نزجمرت خم زوردن حجي دما مقراص ناي تقسم استقبره نلا على قص يديب كم زلو يمزر يزلو سلازي ناي يوي فلايتس ناي بحكي نتكبابي تي امارات زلو كونتات قليل كم زي كونت راي مغنزاب يدلي ابزون يرينالو نا كاب مارش جميرو ون جناب ابريل غصو يديب كم زلو يمزر يزلو إذا كم زيلو نهالو خلو أبت دهريت ملسيلنا ترينا أبزيا حنت فيديو نيرا صبغير يسمعكم من صبغير نهضم عسل زلنا. Tears won't stay here. They will spread across the world, making a flood of biblical proportion. إذا سئلتري وزلهم إذا أبابيل من دب زقات زلو انتايبلو إذا بوتازين دحرت صبغ زخونه معلبة زي رقيبو كبيد زخونه شجر كفتر زخل مخانيهم. It is a strategic pressure point. Control it and you influence global trade itself. If Sana'a closes the Bab el-Mandeb, neither humans nor jinn will be able to reopen it. So if this gate closes, the tears won't stay here. They will spread across the world, making a flood of biblical proportion. دقيمهم دقاقيمهم نزاناي بابيل مندب بزيا من قديهم زقلتوا إذا بابيل مندب زبهال
ሓደ ካብቲ ዝዓበየ ኮንቴስት ዝዓበየ ውድድር ዝዓበየ ቅድድም ዝዓበየ ህልኽ ክግበረሉ ዝኽእል ቦታ ምዃኑ እዮም ዝገልጹ ዘለዉ እዚ ማለት እንታይ ማለት እዩ ኣብዚ ቦታ እዚ ዝግበር ቅድድም ወይ እውን ውድድር ወይ እውን ኣብዚ ቦታ እዚ ትሑት ዝበሃል ክዓፅዎ እንድሕር ኺኢሉ ነዊሕ ግዜ ከም ዝዕጃብ ወሽመጥ ሕርሙዝ ንሪኦ ዘለና እንተጋጢሙ it's going to be a disaster of epic proportions ይብልዎ ዝዓበየ ሓደጋ ክኸውን ዝኽእል እዚ ብዚ ንሪኦ ዘለና ኢና ኣብ ምንታይ ኣብ ኤነርጂ ሰፕላይስ ኣብ agriculture ኣብ manufacturing ኣብ fuel prices ኣብ global trade market stock market ካልኩሉ food prices ከምኡውን political instability ስለዚ እዚ ባቤል መንደብ ዝበሃል ክፈጥሮ ዝኽእል ፀገም መወዳእታ ዘይብሉ ምዃኑ እዮም ዝገልጹ ዘለዉ that's why እዚ ከባቢና ካብ ካልኦት ፍልይ ብዝበለ ልዑል ጠመተ ዝወሃቦ that's why ድማ ብዙሓት ሓይልታት ኣብዚ ዞባና ዝጓየዩን ፀለፍደፍ ክብሉን ዝረኣዩ now ኣብቲ ናይ ቀርኒ ኣፍሪካ ብፍላይ ኣሜሪካ ናብ ኤርትራ ትመፁ ዘላ እስከ እንታይ ይብሉ ኣለዎ ስምዖ Eritrean government's attempts to normalize relationship with the USA. We have explained to our supporters that's directly a result of the Eritrean government concern about the rise of the ABRF and fear of the USA government supporting ABRF. What are your thoughts on this matter? Well, it's the same thing. እቲ ዝሓቶ ዘሎ ሕቶ ከቕርብ ክስማዕ እውን ዝኽእል ኣይኮነን እቲ ኢቢአርኤፍ ዝብሎ ዘሎ ትብርጌድ ንሓመዱሲ መንግስቲ ኣሜሪካ ምሳናይ ክሰርሕ ዘለዎ እዩ ዝብል ዘሎ I don't even understand እንታይ ማለት ምዃኑ መንግስቲ ኣሜሪካ ምስ መንግስቲ ኤርትራ ክሰርሕ ምጅማሩ ሲ ከመይ ትሪኦ ኣለኻ ምክንያቱ ነዚ ገንዘብ ተኸፈሉ ሲ ፖሊሲ ናይ ኣሜሪካ ዝውሮ እዩ ዝመስሎም ነይሩ thought on this matter? Well, it's the same thing that I tried to do when I was Assistant Secretary of State. I really wanted better relations with Eritrea because it puts the Eritrean leadership in a very difficult position. If Eritrea actually opens up to better relations with the United States, that puts them under a microscope, and then the absolute power of the dictator starts just flowing away, just like sand in an hourglass. When you turn the hourglass over and the sand starts disappearing, that would be the same thing, because the last thing that a dictator like President Isaias can tolerate is having an opening, because then እጅንታይ ዝብል ዘሎ ትዘገርም ኩነታት ማለት እዩ ኣነ ኣብ ግዜ ኣብ መንግስቲ ኣሜሪካ ኣብ ሰርሐሉ ዝነበርኩ ከም ኤምባሲ ይኹን ኣብ ካልእ ምስ ኤርትራ ዘሎ ኩነታት ክፍታሕ ደልዮ ነይረ ምክንያቱ እንድሕሪ ምስ ኣሜሪካ ስራሕ ተጀሚሩ ሲ ውልቀ መላኺ ወይ ዲክታተር ሽዑ እዩ ክዓኑ ዝኽእል እዩ ዝብል then how on earth መለስ ዜናዊ ኣብ ስልጣን ኮፍ ኢሉ ነይሩ እንድሕሪ ስኻ ምስኡ እናሰራሕካ ዘውትቆ ነይሩ ተዝኾ ወይ እውን ሙሰቪኒ ኣብ ስልጣን ከመይ ገይሩ ኣሎ ወይ እውን ኣብ ስዑድያ ዘለዉ ነገስታት ምስ ኣሜሪካ እናሰርሑ ከመይ ኢሎም ኣለዉ what kind of logic is this? ኤርትራ ኩሉ ገዳታት ተተላዒልዋ ምስ ኣሜሪካ ሰሪሓ ይሰሪሓ you're just gonna be one ማለት ናይ ኣሜሪካ ካምፓኒታት ክመፅአን ንኤርትራ ከተማሓድራ ይኮንካን ክትመፅእ ኮርፖሬሽን ኢኻ ክሰድድ ኮርፖሬሽንስ ናትካ መፅአን ማዕድናት ደን ከውፅኣ ምስ ኤርትራ ክሰርሓየን we are not allowing you to run the government. ኤርትራ ምስ ኣሜሪካ ክሰርሕ ማለት እኮ መንግስቲ ኣሜሪካን ኤርትራ ከመሓድራይ ማለት ኣይኮነን እኮ just ሰላም ክህልወና ገዳ ከተልዕሎ ኢኻ ሽዑ ናይ ኣሜሪካ ካምፓኒ ምስ ናይ ቻይና ተወዳዲሩ ማዕድን ዲ ከውፅእ ፋብሪካ ዲ ክሃንፅ ንኤርትራ ብዘርብሕ መንገዲ ማለት እዩ ደይርብሕ ተኮይኑ ደይዋፃና ተኮይኑ እውን ኣይክሰርሑ ድ ድጎማ ክግበረልካ ኣይኮነን you're going to compete ምስ ናይ ስዑድያ ምስ ናይ ግብፂ ምስ ናይ ጥልያ ምስ ናይ ካልኦት ዓለማት ክትወዳደር ኢኻ ብቅዓት ተለዎም ቶም ካምፓኒታት ናትካ ብኤርትራ ክሰርሑ እዮም ተዘይብሎም ግን ንዓኻ ብፍሉይ ብኮራፕሽን እትወካ ምክንያት የብልናን ብካልእ ኣዘራርባ ንስኻ ምስ ኤርትራ ክሰርሕ ካምፓኒታት ናይ ኣሜሪካ ምስ ኤርትራ ክሰርሑ ምጅማሮም ኣብ ፖለቲካ ናትና ራንክ ክትገብሮም እንደኸፍቅደልካ እዩ so እቲ ዘረባናቱ ርእሲ ስለ ዘይብሎም ስለ ዝፈልጦም ምስ ኣሜሪካ ኤርትራ ክሰርሕ ገዳ እንተተላዒሉላስ እቲ መንግስቲ ሽግር ክገጥሞ how is that? بخمي من قدي رجيم تشينج وكاي كون كانت تقبر تلقى بس أنا إن كان هبان بارتنرشيب كتقبريو بزغني تجربة جست إنه كانوا بروهي ليو بحفش أن تهيزبل كله قبل على إيرترا زنا برا قدران تهيز أجمع وسيدو أي تقصواني ترى قبرز بل تدلي كل جزء من كسيرترا سبوك كقبري ده كم زينا برا anyway who cares about this nonsense تجربة أنا تونجن مسمعون مكتتالون جن أقداسي مهنياتو بخمس من قدي they try to fool people and nobody is here to be fooled but ناتهم سوي كشكا زغل سب يلن
ክንብል ኢና እንደሊ ኣገዳሲ ግን ክሰምዖም እዚኦም ማለት ሰብ ከደናግሩ ኩሉ ግዜ ሕኹ ዝብሉ ስለ ዝኾኑ ንዓታቶም ሰሚዕካ ብኣታቶም ዝደናገር ሰብ ኣሎ ግን ኣይብልኒ ብሓፈሻ ኣብ ትግራይ ከኣቱ ከም ዝተጀመረ ተገሊጹሎም መንግስቲ ፌደራል ኣብ ትግራይ ንነዊሕ እዋን ዝጸንሐ እገዳ ነዳዲ ብዙሕ ሰብኣውን ቁጠባውን ቅልውላው ከም ዘስዓበ ይዝከር ምምሕዳር ቀዳማይ ሚኒስትር ኣብይ ኣሕመድ ንትግራይ ዝቐርብ ዝነበረ መጠን ቀረብ ነዳዲ ኣጉዲሉ ወይ ድማ ሙሉእ ብሙሉእ ደው ኣቢሉ ወይ ዝርከብ ቅድሚ ሕጂ ዝነበረ ጊዜያዊ ምምሕዳር ይኹን ብዶክተር ደብረጽዮን ዝምራሕ ሕጂ ዘሎ ክልላዊ መንግስቲ ትግራይ እዚ እገዳ ነዳዲ ኣብቲ ክልል ንዘሎ ምንቅስቓስ ከም ዘበላሸወን ንሕክምናዊ መጓዓዝያ መዓልታዊ ህይወት ብኸቢድ ከም ዝጸለወን ዝኽሕድ ኣይኮነን ይኹን እምበር ነቲ ኩነታት ንምቕያር ኣብ ዝተወስደ ሓድሽ ስጉምቲ ትማል ምጅማር ነዳዲ ካብ ኤርትራ ናብ ትግራይ ከም ዓቢ ኣጀንዳ ተላዒሉሎም ብመሰረት ዝተረኽበ ሓበሬታ እቲ ነዳዲ ካብ ወደብ ዓሰብ ተበጊሱ ኣብ ዶባት ትግራይን ኤርትራ ናብ ዝርከባ ከተማታት ከም ዝኣተወ ተገሊጹ ዘሎም ሕጂ ድማ ናብ ካልኦት ከተማታት ክልል ትግራይ ክግዕዝ ከም ዝኾነ ይተሓቢሩ ዘሎም እዚ ሓድሽ መስርሕ ነዳዲ ንዞባ ረድኤት ከምጽእ ሓቅነቱን ሓሶቱን ንሚድያ ይገድፎ ኣነ ግን ነቲ ዘረባ ጥራይ ምናልባት ይነበነው ምክንያቱ ዲስ አር the kind of information easily disclosed ክኾኑ ዝኽእሉ ይኮኑን ግን ኤርትራ ብወደባታ ጌራ ካብ ዓሰብ ከም ባሎም ይገርመኒ እንዲዘሎ ግን ትግራይ ካብ ኤርትራ ብወደባት ናይ ኤርትራ ጌራ ነዳዲ ክትእቱ ተጀሚራ ሓላል ይግበረሉ I have no problem for that. ኣይኮነን ሎሚ ኣብ ሰላም ከለና ኣብ ግዜ ኩናት እውን ኣብ ግዜ ፀገሞም ኤርትራ ወደባት ናትና ተጠቂምኩም ረድኤት ክትእቱ ትኽእሉ ኢኹም ኢሎሞም እዮም ኣብቲ ሩሱን ኩናት ከለና ስለዚ ተጋሩ እንድሕር ዓቢ ክዓፅዎም ዝፍትናሉ ኤርትራ ወደባታ ከፊታ ገዚኹም ክትጥቀሙ ትኽእሉ ኢኹም ነቲ መስመር ትጥቀሙሉ እንተበለቶም ሓላል ጥራይ እቲ ካልእ ዘይተደልየ ፀገም ከየምፃልና ጥራይ ትፍርናተይ but I believe the government knows what they are doing. ኣብዚ ጉዳይ እዚ ዝገብርዎ ዝፈልጡ ሰባት እዮም ዘለዉ ንቐትል ለንቀነ ምናልባት ቁርብ ድንጉይ ኢላ ድመፀትና መልእኽቲ ኩሉኻትኩም ኣብ ውሽጥን ወፃእን ዘለኹም ክቡራት ህዝቢ ኤርትራ ዮሃና እንኳዕ ናብዚ ንመበል 35 ፅምብል ዕለተ ነፃነትና ኣብቅዓና የቀኒልና ዮሃና ንዓኻ እንኮላይ ኣሌክሳንደር ይስሐቅ ድንጉይላ መፅያትን እዛ ቪድዮ ብኹም ሕጂ ዘመሓላልፋ ዘለኹ ስለዚ ኣሌክሳንደር ኦፍኮርስ ናይ ኤርትራ ሂሮ ስለ ዝኾነ ካብኡ ዝመፅእ መልእኽቲ ናይ ኤርትራውያን ክሳዕ ክንደይ ከም ዘሐጉሶምን ከም ዘሰራስሮምን ብዙሕ ዘረባን ምግናንን ዘድልዩ ኣይመስለንን ካልእ ቪድዮ እውን ድንጉይለ ሪፖርት ዝገብራ ዘለኹ much for coming to celebrate with us the 35th anniversary of Eritrean independence. Distinguished guests, members of the diplomatic corps, ambassadors, نعتنا وحسنا تحت زبل تيما نبعلو زلنا عزوز مبل 35 عمد سنبلنا سنتنا نهزبن منقستن إرترا وكيلة نقع بدحان متاهم نقع حق وسنا يوهانا قبل عبي حبن يسمعني نيابة عن الشعب وحكومة إريتريا يسعدني أن أرحب بكم ترحيبا حارا في هذا دماننا anniversary of the state of እንታይ ደስ ኢሉ ንስካብዚ they're really trying ነቲ ሓደ ግዜ እቲ ዝኸድዎ እቲ መንግስቲ ኤርትራ ነቲ ነገር ነቲ ሓድነት ናይቲ ህዝቢ ናይቲ ብሄራትን ንምሕላው ዝኸድዎ ርሕቀሲ it's amazing እቲ ሓድነት ናይቲ ህዝቢ ስኢልካ ብኣፍካ ጥራይ ስለ ዝበልካ ደይኮነስ you have to show this ክትንፅባርቆ ኣለካ እና ናብዚ ዘረባ እውን ትሪኢኹሞ ብብዙሕ ነገር ወላ በቲ ኣልባሳት በቲ ካልእ ተሪኢኻዮ እቲ መዓልቲ ነፅነት ናይ ኤርትራ ኣብ ኩሉ እቲ 9 ብሄራት ዘንፀባርቕ ቀዳምነት እዩ ዝወሃቦ ዓብዪ ስፖትላይት እዩ ዝወሃቦ ንገለገለ ሰብ እጅ ንኣብነት ኣብቲ ናይ ስዊስ ይዝክር ነይረ ደንኩና እንታይ ኣብቲ ጓይላ ዘይኣቱ ይብሉ ነይሮ ምክንያቱ ነቲ ሸዓተ ብሄራት ዘንፀባርቑ ሰባት ኣብ ቅድሚ ዝግበር ዝነበረ ተዋስኦታት ገለ ሰብሲ ዓቕሊ የብሉን ክሰምዖ ግን ትርጉም ካብ ዘለዎ ስለ ዝኾነ እዮም ዝገብርዎ ስለዚ ሓደ ነገራት ሎሚ ከይርዳእካ ክእል ግን ምስ ግዜ ተረዲእካ ንምንታይ ትርጉም ከም ዘለዎ ድማ ምስ ግዜ ተስተማቕሮ ነገራት እውን ከም ዘሎ ነግረ መንገድና ክንሕብር ንፈቱ ምናልባት ፅቡቅ ዜና ኩሉ ግዜ ኣገዳሲ ስለ ዝኾነ Eritrea's 360 million Asmara mine delivers first concentrate ahead of full production ኣብ ከባቢ ኣስመራ ዘሎ ኤርትራ largest mining ትዛዕበየ ናይ ዕደና ፕሮጀክት ኣብ ኤርትራ ዘሎ ናይ ኣስመራ ኮፐር ፖሊሜታል ፕሮጀክት ዝበሃል ምስ ቻይና ብሽርክነት ዝግበር ዘሎ ማለት እዩ ስራሕ ፍረናቱ ወይ ውፅኢትናቱ ናብ ዕዳጋ ከቕርብ ቀሪብ ከም ዘሎ እዮም ዝነግሩ ዓብዪ ፕሮጀክት ብናይ ኤርትራ ዓቐን ክትሪኦ ከለኻ
بتي أسمرا ماينينغ شير كامباني زبال زمحضر كوينو ناي 560 مليون بروجكت is the largest active mining investment in Eritrea تزعبي ناي عندنا بروجكت بإرترا مخانو يمزنو غرزلو and the biggest China Eritrea joint venture دما إرتران China بحالو قينوم زقبرو وزلو يو ownership دما 6% إرترا تونن 4% دما China. This is really incredible كتريا خلغا. The project comprises 4 أربعة بوتات زحزي ونقرات زحزي سالفيت بحال إني أبتكا أسمرا دباروا أمبادر هو كمون عد نفاسن جوبوز بحال بوتات زلو قينو. Combined resources are estimated at around 90 million tons across the سفع زبالة project قينو designed for 16-year mine life. عصرت شدشت عمد كقصة زغل. By the way, نقدر نقدر قلت لكم أب لينكدين زبال أنا professional platforms بزحت إيرتراويان أبزعدنا أنا بيشاد سرعو تبغى تكون بروفايلز اللي من جنرات أنا جيولوجيست كلام له لايك فلو يقبروني ويوناو kind of كمزي connect يقبروني سي نبحكي يزي حقوس إيرتراويان professionals أبعدهم كله ناتهم بروفايل جرم أبيشاد تبغى إنترنت كمزلو جم علني which is beautiful. I hope تكال كامباينتاتنا إيرترا انتو وحدتنا يكون طبعا محاوراتنا إيرترا أبو نبنت ما ينفحزوا اللوب مولو إنترنت هاليوم كابو دما بروفايلنا توم نارانا مغنيات سبونكم كواتر سلندر لبعض منا كلا زلوم إيرتراوينسي بسبب سبكات رها تروبهم تغل إسقاط سبقا يكون مغنيات سب زلو ترايز ركب مالتي بحفش عجن ناي كم عينة إنترنت بلاتفورم إيرتراوين كتريو اللي تخل عند زهلون نقدر ما قديك قلت سيدلي زغنة سبقيو إيرترا أبناء عندنا عودي أزيو سلطن زخنا كايدا كم زلوا نجانا منيستر كزارب كله سمعني إيرترا عندنا بإندستريال ليفل إندستريال درجة التحزون كرتو زخنا كايدا كم زلوا عندنا يوم زنقرو زخنة مودة تحقق سيناناتنا دما إيرترا وبكل عود كم زبال علو سليمان نتا ناي جولدن بوتس بلوا زبالة أقولها مزجابي نايتي بريمير ليج ويكا ليج زعبية ليج ناي جبسي كوينو تشليمو. It's just unbelievable. هذا إيرترا وسديدنا اتزبالة الشلمات نايتي هاجر وسيدوه. طيب بهالزي ناي بحكي خاطر قرم. أبقى سأقرب بزو تاريخنا إيرترا يمكن سمع كم نخلي زرداني. بقى بزبك عكاك بليد اللي نعلو سليمان عوت نديو ناقرايد كانت أنا دما عوت أبرس عوت زدرارا سبينيرو إيرترا مزقبسو زلوم زمدنا بقمت إتي خادمة بحقوس كسراسوريهم دليوم بتعميم تحقسهم نتزم دنا أنا دما زبالة تتأجا خوين لنا الله قبل ذلي نايلو مارس أبزغ وديالك كبروا شر كبروا يطوق من حسابكم من قدروا فنابلكو مزادر فقط فكم